This is 88.1 FM, CKDU, Voice of Eritrea, broadcasted from Halifax, Canada, and the host is Naz Yemane. እዚ 88.1 ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ቃለ መጠይቕ እዩ። ንሱ ኸኣ ነዚ መደብ እዚ ኣቀራረብን ኣዘጋጃውን ናዝ የማነ ይበሃል። ሄሎ፣ መን ክብል? ሰላም ሰላም ክቡር ሓው፣ ኸዲጃ ማሕሙድ ካብ ቶሮንቶ ካናዳ። ተዓወት። ቴንክ ዩ። ግን ገና እየ ዘለኹ ጸኒሕኪ። እወ፣ ተዓወት፣ ተዓወት፣ ተዓወት። ኣይ፣ ፕራውድ ቴንክ ቱ ዩ። ቢ ካናድያን። ቴንክ ዩ። Proud to be Canadian and Eritrean as well. Yeah, that one is ዋና እኮ እዩ እሱ። ኦኬ፣ ከዲጃ፣ ሕጂ ኣብ መንጎ ወዲቑኒ ስለ ዘሎ ድሪስ ከእትዎ ክፍትን እየ። ድሓር ጸኒሕኪ ሕራይ፣ ትደውሊ። ድሓር ክድውል። እወ። ሕራይ፣ ቴንክ ዩ። ተዓወት፣ ቴንክ ዩ፣ ተዓወት። ቴንክ ዩ። እሺ፣ ባይ፣ ባይ። ባይ። ክቡራን ሰማዕትና፣ ይቕረታ፣ ከም ኣጋጣሚ ቴክኒካል ሓውና እድሪስ ወዲቑ ጸኒሑ። ሕጂ ግን ካብ መጀመርታ ክንጅምሮ። ክቡራን ሰማዕትና፣ ጸጋን ፍስሃን ዝመልኦ ሰሙናት ኣሕሊፍኩም ክትኮኑ ተስፋ እገብር። ናይ ሎሚ ምሸት መደብና ትንሳኤ ተጋድሎ ሓርነት ኤርትራ ዝብል ክኸውን ከሎ፣ ተጋድሎ ሓርነት ኤርትራ ዓባይን ዝተፈርሐትን ገድሊ ምንባራ ካብ ዓይኒ ኩሉ ዝተሰወረ ኣይኮነን። ናይ ኢትዮጵያ መራሕቲ ምስ መሻርኽቶም ንተጋድሎ ሓርነት ኤርትራ ሽም ከጥፍኡን ስማ ከም ዘይለዓል ንምግባርን ካብ ምግባር ወይ ካብ ምፍታን ጠጠው ኣይበሉን። ንምሳሌ፣ ንጉስ ናይ ኢትዮጵያ ዝነበረ ሃይለ ስላሴ ኣብቲ ናይ መጀመርያ ናይ OAU ዝተገብረ ኣኼባ ሓንቲ ሓሳብ ኣቕሪቡ፣ እሳ ኸኣ ጸዲቓ። ንሳ ኸኣ ማንም ኣባል ናይ ኣፍሪቃ ዩንዮን ኣብ ናይ ኣባላቱ ናይ ውሽጢ ጉዳይ ኢዱ ጣልቃ ከይእቱ ትብል እያ ነይራ። እዚኣ ነቲ ኣብ ልዕሊ ኤርትራን ህዝባን ዝገብሮ ዝነበረ ኣረሜናዊ ተግባራት ንምሽፋን ተጠቒሙሉ። ሃገራት ኣፍሪቃ ኾና ዓለም ከኣ ናይ ኤርትራ ጉዳይ ውሽጣዊ ጸገም ናይ ኢትዮጵያ እዩ ብምባል ርእየን ከም ዘይረኣያ፣ ሰሚዐን ከም ዘይሰምዓ፣ ሕሉፍ ሓሊፈን ሸፋቱ ኢለን ክጸርፋና ጀሚረን። ይኹን እምበር፣ እቶም ተባዓትን ቆራጻትን መንእሰያት ናይቲ ግዜ እቲ፣ እዚ ከየስግኦም፣ እዚ ከየሰንበዶም፣ ኣብ ዓለም ከም ዝፍለጡን ሓቀኛ ሰውራ ከም ዝኾነን ኣረጋጊጾም። ንምሳሌ፣ ንመጀመርያ ግዜ በዓል ዓሊ ሰይድ ዝርከብዋ ናይ ነፋሪት ጥልፈት ኣብ ጀርመን ኣዕሊቦም፣ ንኹሉ ኣብታ ነፋሪት ተጻዒኑ ዝነበረ ህዝቢ፣ ንሕና ተጋድሎ ሓርነት ኢና፣ ሸፋቱ ኣይኮንናን እናበሉ መንነቶም ኣፍሊጦም፣ ካብ ነፋሪት ብዘይ ጉድኣት ምስ ኣውረድዎም፣ ነታ ጥርሓ ነፋሪት ኣቃጺሎማ። ቀጺሎም፣ ከምኡ እውን ኣብ ዓደን ተመሳሳላይ ስርሒት ምስ ፈጸሙ፣ ዓለም ቆላሕታ ክገብረሎም ጀሚሩ። ተጋድሎ ሓርነት ኤርትራ ኣብ ዝሰርሓቶ ስርሒታት ቁጽሪ የብሉን። ግን ኣብ ዝኾነ ይኹን ዝሰርሖ ስርሒታት ከኣ ብቕድሚያ ንህዝቢ እያ እትሓስብን ወይ ከኣ ካብ ተጻዕንዎ እተውርድን ዝነበረት። ከም ምሳሌ፣ ኣውቶቡስ ካብ ኣስመራ ንኣዲስ ኣበባ፣ ካብ ኣዲስ ኣበባ ንኣስመራ ዝመላለሳ ዝነበራ ኣውቶቡሳት፣ ነቲ ህዝቢ ኣብኡ ዝነበረ መንነቶም ገሊጾም፣ ብሕልፊ ከኣ ነቶም ኣብኡ ተጻዒኖም ዝነበሩ ኢትዮጵያውያን ናይ ELF ፓምፍሌት እናሃቡ ንሃገሮም ብሰላም ከም ዝምለሱ ይገብርዎም ነበሩ። ናይ ግድን እዩ፣ እተን ኣውቶቡሳት ግን የቃጽልወን ነይሮም። ከም ባእሳተን ከኣ ከም በዓል ኣንበሳ፣ ወሎ ፈረስ፣ ካልኦት ዝኣመሰሰላ ኣውቶቡሳት እየን ነይረን። ስርሒታት ናይ ተጋድሎ ሓርነት ኤርትራ ኣብ ውሽጢ ሃገር ኮነ ኣብ ዓለም እምባገነን ኮይኑ ተራእየ። ካብዚ ንንየው ን20 ዓመታት ምንም እኳ ኣብ ውሽጣ ጸገማት ይንበራ እምበር፣ ከምተን ኩለን ሰውራታት ናይ ዓለም፣ ተጋድሎ ሓርነት ኤርትራ ብዕምቆታን ብዲሞክራሲያዊ ኣገባብ ትመርሕ ነይራ፣ ክሳብ ኣብ ኲናት ሕድሕድ ብስዕረት ናይ ህዝባዊ ሓይልታት 1981 ዝውዳእ። Excuse me። ክቡራት ሰማዕቲ፣ ታሪኽ ናይ ተጋድሎ ሓርነት ኤርትራ መወዳእታ ስለ ዘይብሉ፣ ንግዜኡ ኣብዚ ጠጠው ከብሎ፣ ብዝተረፈ ከኣ ካብ ጋሻና ንሰምዖ። ናይ ሎሚ ጋሻና ሓርበኛ እድሪስ ዳፊ ይበሃል፣ ተቐማጣይ ጀርመን። እድሪስ ዳፊ ኣብ ቃሩራ ተወሊዱ፣ ካብ ህጻንነቱ ጀሚሩ ምስ ሰውራ ዝዓበየ እዩ ነይሩ እንተበልኩ ካብ ሓቂ ዝረሓቅኩ ኣይመስለንን። ምኽንያቱ ወዲ 15 ዓመት ከሎ እዩ ኣባል ናይ ተጋድሎ ሓርነት ኤርትራ ኮይኑ ዘገልግል ዝነበረ። ኣብዚ ግዜ እዚ ሻድሻይ ሻብዓይን ክፍሊ ነይሩ። 12 ክፍሊ ከዓ ምስ ወድኤ ኣብ ከረን ማለት እዩ። ከም ፈዳያም ግሩፕ ናይ 35 ዝፍለጡ ኣብ ከተማ መታሕት ዝንቀሳቐሱ ከም ኣባል ኣገልጋሊ፣ ካብኡ ስዒቡ ከዓ ብ1971 ከዓ ስሩዕ ተጋዳላይ ኮይኑ። ካብዚ ኒዮ ብሕማም ምኽንያት ንሱዳን ምስ ከደ፣ ድሕሪ ቁሩብ ግዜ ን74 ንጀርመን ሰጊሩ ትምህርቲ ቀጺሉ ብሲቪል ኢንጂነር ተመሪቑ ኣብ ሃገር ጀርመን ይርከብ። ካብቲ ቃልሲ ግን ክሳብ ሕጂ ጠጠው ኣይበለን። ብዝተረፈ ካብ ቃል ሓው እድሪስ ንስምዓዮ። ሓው እድሪስ፣ ብመጀመርያ ዕድመና ኣኽቢርካ ምምጻእካ ምስጋና የቕርብ። ቀጺልካ የቐንየለይ። ሕራይ፣ ቀጺልካ ኸኣ ምስ ሰማዕትና ብቓልካ ተላለ። ካብዚ ኣነ ዝበልክዎ ንላዕሊ ትምልኣሉ ነገር ተሃልዩ። ኣብ መጀመርያ ግዜ ንዝገበርኩምለይ ዕድመ ምስጋና የቕርብ። ምስጋናይ እውን ንኹሎም ሰማዕትናን ተሳተፍትን የቕርብ። ኣነ እድሪስ ዳፊ ይበሃል። ከምቲ ዝበልካ ኣብዚ ግዜ ናይ ወጻኢ ጉዳይ ሓላፊ ኮይነ ኣብ 10ይ ጉባኤ ተመሪቐ ኣለኹ። ኣብ ከረን እየ ተማሂረ። ብ1968 ከዓኒ ኣባል ናይ ተሓኤ መንእሰይ እንከለኹ ኮይነ፣ ብ1970 ከኣ ንሜዳ ምስ ሰለስተ ብጾተይ ከይድና፣ ምስቲ ናይ ፊዳኢን ዝነበረት ግሩፕ 35 ኣባላት ኔርና። ኣብ ግዳና ትበሃል ቦታ ኣብኣ ኸኣ ታዕሊም ጌርና። ታዕሊም ምስ ወዳና ኸኣ እንደገና ንከረን ተመሊስና። ብዕለት 25 ወርሒ 12 1973 ከኣ ኣብ ከረን ተኣሲረ። ን10 ኣዋርሕ እውን ኣብቲ ካርሸሊ ናይ ከረን ነይረ። ድሕሪኡ ገንዘብ ተኸፊሉ፣ በቲ ገንዘብ ክወጽእ ክኢለ። ሓሚመ ስለ ዝነበርኩ ከኣኒ ካብኡ ንሱዳን ከይደ፣ ካብ ሱዳን ንግብጺ፣ ካብ ግብጺ ከኣ ንሱርያ፣ ካብ ሱርያ ከኣ ንዕራቅ፣ ካብኡ ከኣኒ ንኣውሮባ መጽየ። ኣብ ኣውሮባ ከኣ ኣብ ምስራቅ ጀርመን ኣብ ባው ዩኒቨርሲቲ ትበሃል ትምህርተይ ብኢንጂነሪንግ፣ ሲቪል ኢንጂነሪንግ ወዲኤ፣ ማስተር ኦፍ ሳይንስ። ብ1980 ምስ ወዳእኹ ከኣኒ እንደገና ንተጋድሎ ሓርነት ኤርትራ ተመሊሰ። ኣብ ቤት ጽሕፈት ሲርያ መጽኤ። ካብኡ ከኣኒ ምስ እቲኦም ብጾተይ ኣብኡ ዝነበርኩ ንሊብያ ተላኢኸ። ኣብ ቤት ጽሕፈት ናይ ሊብያ ስራሐይ ይቕጽል ነይረ። ከምኡ ኸኣ ኣብ ናይ ማሕበር ሰራሕተኛ ኤሪትሪያን ጀነራል ወርከርስ ዝበሃል ናይ ኤሪትሪያ ኣብኡ ኸኣ ስራሐይ ይቕጽል ነይረ። ኤርትራ ናጻ ምስ ወጸት ከኣ ብ1991 ከምቲ ሻዕብያ ዝበለቶ ዝኾነ ሰብ ተራ ብነፍሱ ጥራይ ክኣቱ ይኽእል እዩ እምበር ውድባት ዝበሃል የለን ምስ በሉ፣ ንሕና እውን ኣብ ሊብያ ጸገማት ስለ ዝነበርና እንደገና ንሱዳን ተመሊሰ። ካብ ሱዳን ብ1992 ንጀርመን ተመሊሰ። ኣብ ጀርመን ከኣኒ ክሳብ ሕጂ ይቃለስ ኣለኹ። ኦኬ። ወደሓንካ፣ ይቐንየለይ የማነ። ግርም። ሓው እድሪስ፣ ተጋዳላይ ሓርነት ኤርትራ ከም ነበርካ ትገልጸልና ኣለኻ። ኣብቲ ንስኻ ግዜ ዝነበርካሉ ቅርጻ ናይ ሓርነት ኤርትራ እንታይ ይመስል ነይሩ? ናታ ስትራክቸር እንታይ ይመስል ነይሩ? ኣብቲ ግዜ ኣነ ዝነበርኩሉ ግዜ ተጋድሎ ሓርነት ኤርትራ እዚ ናይ መናጥቕ ዝበሃል እዩ ነይሩ። ማለት ኣብ ዝኾነ ቦታ ንሕና ሕጂ ኣብዚ ናይ ካልኣይ ብዑመር እዛዝ ዝምራሕ ዝነበረ እዩ ኣብቲ ቦታ ሓይሊ ዝነበሮ። እሱ እዩ ዘካይዶ ዝነበረ። ኣብ ካልእ እውን ነይረን፣ እሰን ቅድም ኣርባዕተ ነይረን፣ ዳሕራይ እውን ሓሙሽተ ኮይነን እየን ዝቕጽላ ነይረን። ዳሕራይ ግን ኣብ መጨረሻ ኣብ 1971 ብሓድነት ክኸውን ኣለዎ እዚ ሓይሊ ዝበሃል፣ ስለ ዝኾነ ጉባኤ ኮይኑ፣ ኣብዚ ጉባኤ እዚ ከዓኒ፣ ተጋድሎ ሓርነት ሓድነት ኣረጋጊጻ ትሰርሕ ነይራ። በዚ ሰዓት እዚ ተጋድሎ ሓርነት ቁጽራ ክብ ዝበለ፣ ስትራክቸራ ከኣ ነቲ ህሉው ኩነታት መጻኢ ናይ ኤርትራ ዝመስል ቅርጻ ገይራ ትመርሕ ነይራ ማለት እዩ። ጽቡቕ፣ ብጣዕሚ እሱ እዩ ነይሩ። ንምንታይ እቲ ተጋድሎ ሓርነት ኤርትራ ሒዛቶ ዝነበረ ሓሳብ እቲ ኣብ ኣልጄርያ ዝነበረ እዩ ነይሩ ቀደም፣ ግን እሱ እውን ብዙሕ ጸገማት ከምጽእ ይኽእል እዩ ብምባል፣ ሳልሳይ ኣኼባ ተገይሩ ተሰማሚዖም ከኣኒ ነዚ ኩሉ ብሓደ ክኸውን ኢሎም ተሰማሚዖም። ድሕሩ ከኣ እዚ ጉባኤ ናይ ኣዶብሓ መጺኡ። ጉባኤ ኣዶብሓ ምስ መጸ ከኣኒ ካብ ጉባኤ ኣዶብሓ ከኣ ዳሕራይ ቀዳማይ ሃገራዊ ጉባኤ ኮይኑ በዚ ገይሩ ትቕጽል ነይራ። ዓላማኣ ከኣ ፕሮግራማ ከኣ ኩሉ ኣነጺራ ትቃለስ ዝነበረት ውድብ እያ። ከም ዝሓበርካኒ ሓው እድሪስ ን9 ወርሒ ዝኸውን ተኣሲረ ነይረ ኢልካ። ብመጀመርያ ግን፣ ወዲ ሳሕል ኢኻ። ከም ወዲ ሳሕል ከለኻ ኣብቲ ንእስነትካ ግዜ ብኸመይ ምስታ ሰውራ ክትላለ ክኢልካ? መእሰሪኻ ምኽንያት ከ እንታይ እዩ ነይሩ? ኣነ፣ እወ፣ ኣነ 10 ኣዋርሕ እየ ተኣሲረ። ኣነ ኣቦይ ናይ ፖሊስ መራሒ ኣብ ቃሮራ እዩ ነይሩ። እሱ ከዓኒ ርክቡ ቀደም መጀመርያ ግዜ ኣባል ናይ ማሕበር ሸውዓተ እዩ ነይሩ። ድሕሪኡ ከዓኒ ኣባል ናይ ተጋድሎ ሓርነት ኤርትራ ኮይኑ ኣብቲ ፖሊስ፣ ቅድም ኣብ ፖሊስ ናይ እንግሊዝ ነይሩ። ድሕሪኡ ከዓኒ ኣብቲ ፖሊስ ናይ ኤርትራ፣ ማለት ኣብቲ ግዜ ናይ ኢትዮጵያ፣ ኣብቲ ግዜ ናይ ሃይለ ስላሴ ኣብ ፖሊስ ነይሩ። ነቲ ቦርደር ይቆጻጸር ዝነበረ ሰብ እዩ። እሱ ከዓኒ ኣነ ንእሽተን ከለኹ፣ ኣብ መባእታ ትምህርቲ ክመሃር እንከለኹ፣ ኩሉ ሻዕ ገለ ጽዒኑ፣ ኣቑሑት ገለ ጽዒኑ፣ ኣነ ብዘይፈልጦ ንምንታይ ንእሽተይ ስለ ዝነበርኩ፣ እዚ ኣድጊ ወሲድካ፣ ነቲ ዶብ ሰጊርካ፣ ነቲ ኣብ ቃሮራ፣ ኣብ ዱካን ናይ ሓደ ኣብ ፓርላማ ዝነበረ ዓቢ ሰብኣይ ኣብ ኤርትራ ዱካን ነይርዎ፣ ኣብ ቃሮራ፣ ቃሮራ ናይ ሱዳን። ንምንታይ ኣብ መንጎኣን መሓዝ እዩ ዝፈልየን፣ ቃሮራ ናይ ኤርትራን ቃሮራ ናይ ከረን፣ ቃሮራ ናይ ኤርትራን ቃሮራ ናይ ሱዳን ኣብኡ ከይደ የባጽሕ ነይረ። ሓንቲ መዓልቲ ንኣቦይ ከኣ ሕቶ ኣቕሪበሉ፣ "እዚ ኩሉ ሻዕ እስኻ ትልእኸኒ፣ ኣብኡ ዘሎ ሰብ ከኣ እናተቐበለ ከኣ ንዓይ ተምሪ ገዚኡ ይህበኒ ነይሩ፣ እንታይ እዩ እዚ ኩሉ ሻዕ ትልእኸሎም ዘለኻ?" ምስ በልክዎ፣ "ደሓን ብግዜኡ ክትፈልጦ ኢኻ፣ ሕጂ ጥራይ ኣብ ትምህርትኻ ጥራይ፣ ስራሕ" ኢሉ ነቶም ኣብቲ ምስኡ ዝነበሩ ፖሊስ ካብ ከበሳ፣ "ንዚ ወደይ እዚ ሃሁ ኣምህሩለይ" ኢሉ ኩሉ ሻዕ ኣብኡ ይሰደኒ ነይሩ። እሶም ከኣኒ እቲኦም ፖሊስ ንሆ ከይደ ምስኦም ሃሁ እናበልኩ ትግርኛ ክጽሕፍን ክዛረብን ክኢለ። ኣብቲ ግዜ ኣብ ኣምሓራ ስን ንምሃር ስለ ዝነበርና ከኣኒ እዚ ፊደላት ናይ ትግርኛ ዝተማሃርክዎ ከኣኒ ብጣዕሚ ኣብቲ ትምህርተይ እውን ሓጊዙኒ። እዚ ከምዚ ኢልካ እንዳኸድካ ከለኻ ኣብ መንጎ ተኣሲርካ እንታይ ትረኽበ? ዝተኣሰርኩሉ ኣነ ጠንሕና ጠብዓን ከምቲ ዝገለጽኩልካ ብቕድሚት ኣብ ግዳና ሰለስተ ሰባት እንኮለና፣ ናይ ፊዳኢን ኣብ ውሽጢ ከረን ክንንቀሳቐስ ኣምሂሮምና። ኣነ ኸኣ ኣብቲ ግዜ እቲ ንመጀመርያ ግዜ ዝመጸት ብረት ካላሽንኮፍ ኣብኣ ተማሂረ። ከምኡ ከኣኒ፣ ሰኖባል ትበሃል ነይራ ናይ ፊዳኢን ንእሽተይ መሳርያ፣ ከምኡ ከኣኒ እዚ ናይ ቻይና ናይ ገለ ኩሉ ኣጽኒዕና ኢና ነርና። ድሕሪኡ ኣነ ንዚኣ ካላሽንኮፍ ከኣኒ ኣብቲ ግዜ ብዓረብ ስለ ዘምሃሩኒ ስኢለ ኩሉ ናታ ስኢለ ከኣኒ ነቲኦም ተጋደልቲ እንደገና ከልእኸሎም ምእንቲ ብስእሊ ገይሮም ክቐሎም ምእንቲ ክርድእዋ ልኢኸሎም። ንዓና ዘምሃረና ስዉእ ማሕሙድ መንጆስ እዩ ዝበሃል። ካብኡ ከኣ ንከረን ተመሊስና። ኣብ ከረን እንከለና ከኣ ናትና መራሒ ነይሩ፣ ናይቲ ስርሒት ናትና ሼኽ መሓመድ መራነት ዝበሃል ብ1991 ኣሲሮሞ። ሻዕብያ ክሳብ ሕጂ ኣብ ህይወት ኣሎ ወይ የለን እውን ክሳብ ሕጂ ኣይተፈልጠን። እዚ ሰብኣይ እዚ ከዓኒ ብዙሕ ምንቅስቃሳት ኣብ ውሽጢ ከረን ይገብር ስለ ዝነበረ፣ ኣነይን እቲ ሓደ ብጻየ ሕጂ ኣብ ጀርመን ዝርከብ ምስኡ ሰሪሕና፣ ብስራሕና ንቕጽል ነርና። ገለ ስርሒት ክግበር እንድሕር ደልዩ ከዓኒ እቲ ቦታታት ብጣዕሚ ኣጽኒዕና ንነግሮም ነርና። እቲኦም ፍዳኢ መጺኦም ከዓኒ ብዙሕ ነገራት ኣብኡ ስራሖም ይገብሩ ነይሮም። ኣብዚ ግዜ እዚ እንከለና ከዓኒ ሓገዛት ካብቲኦም ኣብ ዱካናት ዝነበሮም ገንዘብ እናኣከብና ቀስ እናበልና ንዑ ነረክቦ ነርና። እሱ ከዓኒ ከይዱ ነቲ ኣብ ጉጅለ ናይ ፍዳኢን 35 ዘላ ይገብራ ነይሩ። ካብዚ ከዓኒ ሓንቲ ክገልጻ ዝፈቱ፣ ኣብቲ ግዜ እቲ ነቲ መቃብር ናይ ጥልያን ነይሩ ኣብ ከረን፣ ሓደ ዴሊጌሽን ናይ ኢሮፕያን ክመጽእ እዩ ስለ ዝበሉ፣ እቲ ወረ ከዓ ካብ ኣስመራ ስለ ዝመጻና፣ ንዓና እዚ መራሒ ናትና ናይ ግድነት ሕጂ ሎሚ ነዚኣ ደብዳቤ እዚኣ ከይድኩም ኣብ ሸባሕ፣ ጎቦ ሸባሕ ከይድኩም ኣብኡ ነቲ መራሒ ናይቲ ጉጅለ ዘሎ ከተብጽሑ ኣለኩም ኢሉና። እቲ ሓሳብ ናቶም ዝነበረ ከምቲ ዳሕራይ ዝሰማዕናዮ፣ እዚኦም ብመካይን ዝመጹ ዘለዉ ጨውዮም ምእንቲ እዚ ቃልሲ ናይ ኤርትራ ንዓለም ከፍልጡ ርእይቶ ነይርዎም። ኣነ ነዚ ብጻየ ከዓኒ እናኸድና እንከለና ካብ ከረን ውጽእ ምስ በልና ከኣ ጦር ሰራዊት ትሕዘና። ምስ ሓዘትና ጦር ሰራዊት ከኣ እቲኣ ደብዳቤ ምስቲ ዓርከይ ስለ ዝነበረት ኣበይ ከም ዝኣተዋኽን ኣነ ክፈልጥ ኣይከኣልኩን። ፈሪህና ሰንቢድና፣ ንምንታይ ኢኹም ኣብዚ ግዜ እዚ መጺእኹም ኢሉ፣ ንምንታይ ኣብቲ ግዜ እቲ ኮብረፎኮ ነይሩ ኣብ ኤርትራ ኣብ ከረን ምናዳ፣ ንምንታይ ናይ ፍዳኢይን ስራሓት ብዙሕ ስለ ዝነበረ። ሽዑ ንሕና ኢልናዮም መርዓ ስለ ዘሎና ዕጣል ኣለዋና እሰን ጠፊኣና ንዓና ንደሊ ኣለና ኢልና ካብኦም ብሰላም ክንገላገል ክኢልና። ኪዱ ደሊኹም ዳሕራይ ሰዓት 8 ናይ ንግሆ ኣብኡ ክትመጹ ኣለኩም ኢሎምና። ኣነይን ብጻየ ከኣ ብእግርና ተጓዒዝና ክሳብ ሸባሕ በጺሕና እቲኣ ደብዳቤ ኣረኪብና እንደገና ከኣ ኣብ መንገዲ ክንኸይድ እንከለና ከኣ ተጋዳላይ ሳልሕ ሓዮቲ ዝበሃል ሕጂ ኣብ ስዊድን ዝርከብ ረኺቡና፣ እስኹም ጀዋሲስ ኢኹም መስለኒ ኢሉ ሓቲቱና፣ ግን ዳሕራይ ንሕና መልእኽቲ ኣላትና ከነብጽሓ ኢና ምስ በልናዮ ከኣ ገዲፉ ንሸባሕ በጺሕና፣ እንደገና ከኣ ከይኣዕረፍና ንከረን ተመሊስና፣ ሰዓት 8 ከኣ ኢድና ኣብቲ ናይ ጦር ሰራዊት መደበር 12ኛ ብርጌድ ዝበሃል ኣብኡ ቀሪብና፣ ምስ ረኣዩና፣ ኸላስ ሓንቲ የለን፣ ኪዱ ንትምህርትኹም ኢሎምና፣ ንትምህርትና ተመሊስና። ኣብ ከረን ኣብቲ ግዜ እቲ ኩዕሶ ዓቢ ጋንታ ዓንሰባን ጋንታ እስቴላ ዝበሃል ነይሩ። እቲ ዓንሰባ ዝበሃል ከም ናይ ጀብሃ እዮም ዝቆጽሮ ነይሩ እቲ ህዝቢ። እቲ እስቴላ ዝበሃል ግን ከም ናይ ኢትዮጵያ። ንሕና ግን ኣብኡ እዚ ኩሉ እዚ ናይ ስፖርት ኢና ንሓስብ ነርና። በዚ ምኽንያት ከኣ ከየብዝሓልካ ሓደ ዓርክና ተታሒዙ፣ ምስ ተታሓዘ ከኣ ሓሙሽተ ሽዱሽተ ሰባት ንኸውን ኣትሒዙና፣ ኣነ ካብኦም ነይረ። ዝተታሓዝና ኣነይ፣ መሓመድ መራነት፣ ከምኡ ከኣኒ ካልኦት ኣለዉ እውን ሕጂ ኣብዚ ክጠቕሶም እውን ቁሩብ የሽግር ስለ ዝኾነ ተኣሲረ ኣብቲ መደበር ናይ ፖሊስ ናይ ከረን ኣምጺኦምኒ፣ ቀጥቂጦምኒ፣ ን3 ኣዋርሕ ይምርመር ነይረ። ኣነ ምስ ተኣሰርኩ እቲኦም ንዓይ ገንዘብ ዝኸፍሉ ዝነበሩ ፍርሃት ሓዲርዎም ካብቲ ዓዲ ክወጹ ደልዮም ነይሮም። ግን እታ መጀመርያ ወርሒ ምስ ሓለፈት ሓንቲ ኣይተረኸበን። ካልኣይቲ ወርሒ ሓሊፋ ሓንቲ ኣይተረኸበን። ኣብቲ ሳልሳይቲ ወርሒ እውን ምንም ኣይተረኽበን። ኣብ ፍርዲ ቤት ቀሪብና። ኣብ ፍርዲ ቤት ምስ ቀረብና ኣነ ናጻ ወጽየ፣ እቲኦም ካልኦት ግን ተፈሪዶም። እዚ ናትና መራሒ ዝነበረ መሓመድ መራነት ን5 ዓመት ፈሪዶሞ። እቲ ንዓና ዘትሓዘ ን3 ዓመት ፈሪዶሞም፣ እቲኦም ካልኦት እውን ተፈሪዶም። ስለምንታይ ንዓኻ ምስ ወጻእኹ፣ ስለምንታይ ንዓኻ ነጻ? ኣነ ናጻ ንምንታይ? ካብቲ መርመራ ምንም ነገር ኣባይ ኣይረኸቡን። ኣነ ንምንታይ ኣብቲ ክምርመር እንከለኹ፣ እቶም ንዓይ ዝምርምሩኒ ዝነበሩ ሓደ ካብቲኦም ናይ ጸጥታ መሓመድ ደባስ እዩ ነይሩ። ኣነ ኣብ መጨረሻ ምንም ቃል ከውጽእ ኣይከኣልኩን። ዝገበሩ ገይሮም በዚ መስጢር እዚ ክመውት ኣሎኒ ኢለ ስለ ዝወሰንኩ ምንም ኣይነገርኩን። እንተ ዝነግር ከረን ኣብቲ ግዜ እቲ ኩላ ምተኣሰረት ነይራ። ንምንታይ ናይ ዱካን ዝነበሮ፣ መጣሕን ዝነበሮ፣ ኩሎም ዳርጋ ካብኦም ንዓይ ሓገዛት ንተጋድሎ ሓርነት ኤርትራ ዝህቡኒ ዝነበሩ ኣብ ችግር ምኣተዉ ነይሮም። በዚ ምኽንያት ናጻ ምስ ወጻእኹ ከኣኒ 3 ሰዓት ንገዛይ ምስ ተመለስኩ ካብ ገዛ ወሲዶም ኣብ ሽሽታ ትበሃል ቤት ማእሰርቲ ናይ 12 ብርጌድ ኣብኣ ኣእትዮምኒ። ኣብኣ ክልተ መዓልቲ ጸኒሐ። ድሕሪኡ ከኣኒ ኣብ ካርሸሊ ናይ ከረን ኣእትዮምኒ። ኣብቲ ካርሸሊ እንከለኹ ከኣኒ ሰይድ ዓብዱላሂ ኣልሙርቀኒ ዝበሃል ብጣዕሚ ኣነ ናቶም ወዲ ስለ ዝነበርኩ፣ ጽዒሩ ምስቲ ኮሎኔል ፍቅሩ መኮነን ዝበሃል ተዘራሪቡ፣ ድሕሪ 10 ኣዋርሕ ገንዘብ ንኸፍል ኢሎም፣ ገንዘብ ከፊሎም ስድራይን ኩሉ ህዝቢ ሳሕል ኣዋጺኡ ክወጽእ ክኢለ። ምስ ወጻኹ ከኣኒ ሲዲ እብራሂም ዝበሃል ኣልሙርቀኒ፣ ሕጂ ኣብ ከረን ኮፍ ክትብል ኣይትኽእልን ኢኻ፣ ምሳይ ንማሳዋ ክትወርድ ኣሎካ ኢሉ ንማሳዋ ወሲዱኒ። ኣብ ማሳዋ ሓሚመ ስለ ዝነበርኩ፣ ብማሳዋ ንቃሮራ ከብጽሓኒ ሓሲቡ፣ ግን ኣይከኣልኩን። እንደገና ንከረን ተመሊሰ፣ ካብ ከረን ንኣቆርደት መጽየ፣ ካብ ኣቆርደት ከኣ ዝፈልጦ ሰበይ ነይሩ፣ ሰብ ገይሩ፣ ንከሰላ ኣእትዩኒ። ንምንታይ ንተጋድሎ ሓርነት ኤርትራ ክኣቱ ኣይከኣልኩን? ብጣዕሚ ሓሚመ ስለ ዝነበርኩ። ንምንታይ እሶም ሓሳብ ነይርዎም፣ ብባርካ ገይረ ከእትዉኒ ኣብ ተጋድሎ ሓርነት ኤርትራ ከብጽሑኒ። ግን ድሕሪ እቲ ሰብኣይ ሰብ ስለ ዝፈልጥ ዝነበረ፣ ሕጂ ንሜዳ ኣይተውጽኣዮ፣ ንሕና ሓጊዝና ንከሰላ ከነብጽሖ ንኽእል ኢና ኢሎም ኣብ ከሰላ ኣብጺሖምኒ። ካብ ከሰላ ከኣኒ ከምቲ ዝገለጽኩልካ ንግብጺ ብባቡር ገይረ ንኑባ፣ ብባቡር ንኣስዋን ከይደ፣ ካብ ኣስዋን ከኣ ካይሮ ኣትየ፣ ካብ ካይሮ ከኣኒ ኣብኡ 6 ኣዋርሕ ጸኒሐ፣ ካብኡ ንሲርያ ከይደ፣ ካብ ሲርያ ከኣ ንኢራክ፣ ካብ ኢራክ ከኣ ንኤውሮጳ ኣትየ፣ ኣብ ኤውሮጳ ከኣ ትምህርተይ ወዲኤ፣ እንደገና ብ1980 ንተጋድሎ ሓርነት ኤርትራ ተመሊሰ። ኦኬ። በዚ ዓይነት እዚ ሲ፣ እታ ከበሳ ትበሃል፣ ዋላ ከም ተጋዳላይ፣ ዋላ ከም ገለ ከይረኣኻያ ኢኻ፣ ካብ ሳሕል ባጽዕ ጥራይ ኢኻ ርኢኻ፣ ካብኡ ንወጻእ ወጺእኻ ማለት እዩ። ኣብቲ ግዜ ከዛ ዝነበርካሉ ደቂ ከበሳ ምሳኻትኩም ነይሮም ዶ ተጋደልቲ? እንተ ነይሮም፣ ኣብ ልዕሊኦም እንታይ ኣረኣእያ ነይሩኩም? ንሕና መጀመርያ ግዜ ኣብቲ ግዜ እቲ ደቂ ከበሳ ብዙሓት ኣይነበሩን። ርእይቶ ናትና ከኣኒ ንምንታይ ኣብቲ ግዜ እውን ናይ ኮማንዶስ ኣብ ኤርትራ ሓይሊ ስለ ዝነበረ፣ ኩሉ ኣብዚ እቲኦም ኮማንዶስ ብዙሕ ግፍዒ ዝገብሩ ስለ ዝነበሩ፣ እዚኦም ሲ ንኤርትራ ዝሓስቡ ኣይኮኑን፣ እዚኦም ሲ ኣንጻር ኤርትራ እዮም እንብል ነይርና። እዚ ከኣኒ ኣብ ልብና ሒዝናዮ ነይርና። ስለዚ ኩሉ ሻዕ ርሕቀት ካብኦም ነይሩና እዩ። ግን ኣብ ከረን ፈቲና ሓደ ግዜ ምእንቲ ምሳና ዝመሃሩ ዝነበሩ ኣሕዋትና ክርስትያን ክንዛረብ ክኢልና። ብዙሓት እውን ኣብቲ ንሕና ንሰርሖ ዝነበርና ስርሒት ተመዲቦም፣ ምሳሌ ንክጠቅስ እንድሕር ደልየ ከኣኒ፣ ምሳኹም ዘሎ ተጋዳላይ ዳሕራይ ኣብ ሻዕብያ እዩ ከይዱ፣ ብጻይ ዮሃንስ ፈርዲናንዶ፣ ከምኡ ዝኣመሰሉ እውን ካልኦት። ፈርዲናንዶ ኣብዚ ኣሎ፣ ኣብ ካናዳ ኣሎ ምሳና። እያ፣ እወ፣ ኣብ ካናዳ ኣሎ። ስለዚ ብጣዕሚ ንቃለስ ነይርና። ንምንታይ እቲ ኣብ ከረን ሰከንደሪ ስኩል ስቱደንትስ ብጣዕሚ ሓያል ስርሒት ትገብር ነይራ። ናው፣ ኣብዚ ዘረባኻ ኩሉ ግዜ መርሕነት ናይ ጀብሃ ምስ ተወቕሰን ምስ ተጸርፈን እዩ። ንምሳሌ፣ እዚ ናይ ሎሚ ትውልዲ ንተጋድሎ ሓርነት ኤርትራ ዝፈልጥዋ ከም ዓባይ ኣደ ናይ ሰውራ ኤርትራ ዘይኮነስ፣ በቲ ኢሳያስ ዝሰበኾም ሓራዲት፣ ቀንጻሊት፣ ዓማ፣ ኣስላማዊት ዝብል ዝነበረ እዩ እሞ፣ ንሱ እውን ንገዛእ ርእሱ ኢሳያስ ኣፈወርቂ ካብቶም 38 መራሕቲ ናይ ገድላዊት ባይቶ ከም ዝነበረ ክሳብ ሕጂ ኣተንፊስዎ ኣይፈልጥን እዩ። እዚ ጸለመ እዚ ንህዝቢ ኤርትራ፣ ነቶም ተጋደልቲ ናይ ሻዕብያ ኮነ ነቶም ናይ ከበሳ ህዝቢ ዘብርዮ ዝነበረ ጸለመ ኣብ ሓቂ ዝተመስረተ ዝነይሩ ይመስለካ? ኣስያስ ኣፈወርቂ ንሕና ጠብዓን ንፈልጦ ኣይነበርናን። ኣብቲ ግዜ እቲ ኣነ ኣብቲ ግዜ ኣብ ግዳና ዝነበርኩሉ ሓደ መራሒ ኣሎ ኣብዚ ክርስትያን ሽሙ ከይጠቀሱልና ዳሕራይ ኢና ፈሊጥና። ኣነ እዚ ቦጅቦጅ እዚ ኣይበልዖን እየ፣ ገለ ብልዒ ኣምፁለይ ኢሉ ኢሎምና ሓደ ተጋዳላይ ይገልጸልና ነይሩ። ከይዱ ካብ ዓደርደ ባኒ ገዚኡ ኣምፂኡሉ ድሕራይ ነቲ ኣባኒ በሊዑ ኢሎምና። ኣስያስ ኣፈወርቂ ንህዝቢ ከበሳ ይኹን ንህዝቢ ቀይሕ ማለት እዚ ንሰምሃር ብጣዕሚ ሰቢኹ እዩ። ተጋድሎ ሓርነት ኤርትራዊን ኣስያስ ከም ሓደ ተጋዳላይ ኢላ እያ ጥራይ ተኣምኖ ነይራ። ኣብቲ ግዜ እቲ ናይ ከበሳ ሓይሊ ኣብ ተጋድሎ ሓርነት ኤርትራዊን ውሑድ እዩ ነይራ፣ ውሑድ እዩ ነይሩ። እዚ ስብኸት እዚ ስለ ዝገበረ እዚኦም ኣስላም እዮም፣ እዚኦም ዓማ እዮም ክቐትልኹም ኢሉ ብዙሕ ይዛረብ ነይሩ። እዚ ከዓ ምንታይ ተመርኪሱ ይመስለካ? እቲኦም ናይ ፍዳኢን ኣብ ከሰላ ዝነበሩ ሓደ ግዜ ኣብ ክልተ ሰባት ምስቲ ናይ ቆንስል ናይ ኢትዮጵያ ይሰርሑ ስለ ዝነበሩ ጭብጢ ነገራት ስለ ዝረኸቡሎም፣ በዚ ምኽንያት እዚኣ ወሲዱ፣ ነዚኦም ሰባት እዚኦም ኣሕዋትኩም ቀቲሎም ኢሉ ብዙሕ ስብከት ገይሩ እዩ። ኣስያስ ናቱ ፕሮግራም ሒዙ እዩ መፂኡ። እቲ ፕሮግራም ናቱ ከዓነ ሕጂ ኣብ ግብሪ ኣውዒልዎ። ኣብዚ መጨረሻ ንርእዮ ዘለና እቲ ንሕና እንብሎ ዝነበርና ሓቂ ህዝብና ብጣዕሚ እቲ ናይ ከበሳ ህዝብና ክርድኦ ኣይከኣለን። ንሕና ካብ መጀመርያ ኢልናዮም እዚ ጉጅለ እዚ ንህዝቢ ኤርትራ ዝጥፍእ ጉጅለ እዩ እምበር ንህዝቢ ኤርትራ፣ ናጻ ከምጽእን ክሕግዝን ሓርነትን ፍትሕን ክገብር ኣይኮነን ኢልና ብዙሕ ጽዒርና ኢና። ግን ዝሰምዓና ብጣዕሚ ቀሊል ሰብ ነይሩ። ብዙሕ ኣይኮነን። ከምዚ ክብለካ እንከለኹ ከዓ ድሕሪኡ ምሳና ብዙሓት ምሁራት ተሰሊፎም እዮም። በዓል ሕሩይ ተለባይሩ፣ ሕሩይ ተለባይሩ ሕጂ እውን ኣሎ እዩ። እሱ እውን ንሕና ንኣምን ነርና። ብሓቂ ብልቡ ምሳና ክሰርሕ እዩ ንብል ነርና። ግን እሱ ከዓኒ ነቲ ናይ ፋሉል ዝበሃል ፈጢሩልና። እሱ ከዓኒ ሓደ ችግር እዩ ገይሩ። ዑስማን ሳልሕ ሰበ እውን ካባና እዚ መራሕቲ ዳርጋ ኣብቲ ግዜ ዝነበሩ ሓያላት ሰባት ስለ ዝነበሩ ንኤርትራ ጥራይ እዮም ይሓስቡ ነይሮም እምበር ንቀቢላ ዋላ ንኩሉ ኣይኮነን። ግን እቲ ሓይሊ ስለ ዝረኣዩ እዚኦም ቀቢላውያን እዮም፣ እዚኦም ዓማ እዮም፣ እዚኦም ዓረብ እዮም ከምዚ እናበሉ ነቲ ህዝቢ ናትና፣ እቲ ህዝቢ ናትና ከዓኒ እቲ ኣፍልጦ ናቱ ናይ ቃልሲ ቀሊል ብዙሕ ኣይነበረን። እቲ ፕሮፓጋንዳ ኢትዮጵያ ዝገበረቶ ኤርትራ ዓረብ ክመልስዋ እዮም፣ እዚኦም ኣስላም ክእትውኹም እዮም ከም ዝበሃል እቲ ህዝቢ ነዚ ስብከት እዚ ተቐቢሉ እውን ተኸቲልዎ። ግን ኣብ መጨረሻ ኩሉ ዝበሃል ዝነበረ ሓሶት ኮይኑ ኣብቲ ንሕና እንብሎ ዝነበርና ርእይቶን ሓሳብን ተመሊሱ። ሕጂ እውን ትርእዮ ከም ዘለኻ እቲ ኩነታት ንሕና ንፅዕር ኢና ዘለና ነዚ ህዝብና ከንረድኦ፣ ንሕና ከዓ ኩሉ ንዓና ዘድልየና እዚ ህዝቢ ናትና፣ ሰላም ክረክብ፣ ቅሳነት ክረክብ፣ ሓርነት ክረክብ እዩ ንቃለስ ዘለና እምበር ንሕና ኣብኡ ከም ውድብ ኮይንና ወይ ከዓ ንክንዕብልል ኣይኮነን። ኦኬ። ንሕና ኤርትራ ናጻ ምስ ወፀት መጀመርያ ግዜ ንእስያስ ኣፈወርቂ ደብዳቤ ጽሒፍናሉ። ተጋድሎ ሓርነት ኤርትራዊን ኣብቲ ረፈረንደም ተሳተፉ ኢላ ንኣባላታ ኩሉ ክሳተፍ ገይራ። ንምንታይ ንሕና ናጽነት ናይ ኤርትራ ኢና ንቃለስ ነርና፣ ስለዚ ዘይንተሳተፈሉ ኣብነት የለን ኢልና ብኣዋጅ ኣውፂና ተሳቲፍና ኣብቲ ረፈረንደም ኣብ ሱዳን ይኹን ኣብ ዝኾነ ቦታ። ኦኬ። ስጋ ሕጂ ዘገረመን ነገር ተሃልዩ ግን፣ ኢሳያስ ኣፈወርቂ ሓደ ካብቶም ዓማ ዝብሎም ዘሎ ሓደ ካብቶም 38 ሰባት ከም ዝነበረ ክሳዕ ሕጂ ካብ ቋሉ ወፂኣ ኣይትፈልጥን እያ። ገርመካ እዩ። እዚ ሓቂ እዩ። ኣስያስ ዓማ ዋላ ሕጂ እንድሕር ሓቲቶሞ ብዙሓት ኣሎ። ኣነ ጀብሃ እየ፣ ጀብሃ ጸረ ጀብሃ ኣይኮንኩን ይብለካ። ግን እሱ ናቱ ፕሮግራም ስለ ዝነበሮ ከምዚ ክብል ይኽእል እዩ። ንምንታይ ኣብ መጨረሻ ከዓ ትርኢ ኣለኻ ኣብ ልቡ ሃሪሙ ወይ ኣሰይ እናበለ፣ ኣብ ምንታይ በፂሑ ከም ዘሎ እቲ ኩነታት ማንም ዝስሕቶ ኣይኮነን። ሓው እድሪስ፣ ነቲ ናይ ወታደራዊ ሓላፊ ዝነበረ ናይ ተጋድሎ ሓርነት ኤርትራ ዓብደላ እድሪስ ስሙ ክለዓል ከሎ ከም ቀታሊ፣ ከም ኣድሓርሓሪ፣ ከም ሃይማኖታዊ፣ ወገናዊ ገይሮም እዮም ዘልዕልዎ እዞም ናይ ሕጂ ትውልዲ። ብርእይቶኻ እዚ ዓይነት ኣረኣእያ እዚ ሓቂ ዶ ይመስለካ? ኣፍልጦኻ ብዛዕባ ዓብደላ እድሪስ እንታይ ይመስል? ዓብደላ እድሪስ እዚ ኩሉ ዝብልዎ ዝነበረ፣ ሓሶት ከም ምዃኑ ኣለዉ ዝመስከሩ ከም በዓል ዶክተር ተስፋጽዮን መድሃኔ። ዓብደላ እድሪስ ኣብ ህይወቱ ንኤርትራ ቃልሲ ወገን ከይፈለየ፣ ቀቢላ ከይበለየ ዝቃለስ ዝነበረ ተባዕ ተቓላሳይ እዩ ነይሩ። ንኣስያስ ኣፈወርቂ እውን ዓብደላ እድሪስ ሓጊዝዎ። ኣብዚ ሓንቲ ነጥቢ ክጠቕሰልካ ዝደሊ፣ ሓደ ግዜ ኣስያስ ቆጸራ ምስቲ ናይ ኣብ ሰማንያታት እዩ። እቲ ዕለት ሕጂ ክዝክራ ኣይከኣልኩን፣ ግን፣ ምናልባት ኣብ ግዜ ክጠቕሳ እኽእል እየ። ምስ ቆጸራ ምስቲ ናይ ውሽጣዊ ጉዳያት ሚኒስተር ናይ ሱዳን ነይርዎ። ነቲ ኣብ ቆጸራ እቲኣ ጠሒሱ ኣብቲ ቤት ጽሕፈት ናይ ሻዕብያ ኣብ ካርቱም መጺኡ፣ ድሕሪኡ ነቲ ቆጸራ ከይከይድ ትኽ ኢሉ ኣብ ነፋሪት ተነቒሉ ንሮማ ክኸይድ እንከለዉ፣ እቲኦም ጸጥታ ናይ ሱዳን ምስ ረኣይዎ፣ ነቲ ንዑመር ኣጠይብ ምስ ነገርዎ፣ ናይ ሱዳን፣ ውሽጣዊ ጉዳያት ሚኒስተር ዝነበረ፣ እቲ ሰብኣይ ምሳኻ ቆጸራ ዝነበሮሲ ንኢታሊ ንጥልያን ትኸይድ ነፋሪት ተሰቒሉ ኣሎ ምስ በልዎ፣ ከይድኩም ኣውርድዎ ኣምጹ ኢሎሞም፣ ኣውሪዶሞ ከም ከልቢ፣ ሒዞሞ ናብ ኮበር ትበሃል ቤት ማእሰርቲ ኣእትዮሞ። ኣብ ኮበር ምስ ኣተወ፣ እቲኦም ንዑ ዝከፋንዎ መጺኦም ዝነበሩ ምስ ረኣይዋ፣ በዓል የማነ ማንኪ፣ ከምኡ ከኣ ኣልኣሚን መሓመድ ሰዒድ እናጎየዩ ኣብ ቤት ጽሕፈት ናይ ተጋድሎ ሓርነት ኤርትራ መጺኡ። ኣብቲ ግዜ እቲ ዓብደላ ኣብ ካርቱም መጺኡ ነይሩ። ንምንታይ ብዙሕ ሓገዛት ገለ ሓገዛት መጺኡ ኣሎ፣ ንዓሞም ረኣዩ ኢሎሞ መጺኡ ስለ ዝነበረ፣ ኣብ ቤት ጽሕፈት መጺኦም ነቲ ወኪል ናይ ቤት ጽሕፈት ዝነበረ ሓቲቶም፣ ዓብደላ ኣሎ ብዚ ዓዲ ሰሚዕና ክንረኽቦ ንደሊ ኣለና ኢሎም። እወ ዓብደላ ብውሽጢ ኣብዚ ኣሎ ክሓቶ ኢሉ ኣትዩ ሓቲቱ። የማነን እዚኦም መጺኦም ኣለዉ ናይ ሻዕብያ እንታይ ደልዩ ከም ዘሎ ኣይፈለጥና ምስ በልዎ፣ ደሓን ኣእትዎም ኢሉ ኣእትዎም ተዛሪቦም። ዓብደላ ንሕና ካባኻ ሓገዝ ንደሊ ኣለና ክትሕግዘና ኢሎሞ። እንታይ እዩ ምስ በሎ፣ እስያስ ኣፈወርቂ ሒዞሞ ኣብ ኮበር ኣሲሮሞ ኣለዉ ኢሉ። ኣብቲ ግዜ እቲ ዓብደላ ኣብቲ ቤት ጽሕፈት ዝነበረ ዳርጋ ሰዓት 8 ናይ ምሸት እዩ ነይሩ። ዓብደላ ከዓኒ ደሓን ክንርኢ ኢና ኢሉ ነቲ ሚኒስተር ደዊሉ፣ በጃኻ ክመጸካ ደልየ ኣለኹ፣ ምሳኻ ሻሂ ክሰቲ ኢልዎ። ኣብዚ ግዜ ሕጂ ለይቲ ስለ ዝኾነ ከመይ ጌርካ እስኻ ሕጂ ምሳይ ሻሂ ክትሰቲ ምስ በሎ፣ እዚ ንዓይ ዓብደላ ዝሕክየኒ ዝነበረ እዩ ኢልዎ። ደሓን ኣነ ክመጸካ ደሊ ኣለኹ ኢሎሞ፣ ደሓን ምጻእ ኢልዎ መጺኡ ከይዱ። ሕጂ ምስ ተዛረበ ምስኡ፣ ንዖም ኢልዎም ኣብዚ ቤት ጽሕፈት እዚኣ ጽንሑ ኢልዎም። ኣብ ቤት ጽሕፈት ጸኒሖም፣ ድሕሪኡ ከይዱ ካብቲ ኮበር ብማኪና ገይሩ ምስ የማኔን ምስ መሓመድ ስዒድ ሒዙ ኣብቲ ቤት ጽሕፈት ናይ ሻዕብያ ኣምጺኡ። ዓብደላ ንኣስያስ ብዙሕ ሓጊዝዎ ኢና ክንብል ንኽእል ኢና። ንምንታይ ኣብ ሓምሻይ መስርዕ ከኣ ምስኡ እዩ ነይሩ። ኣብ ኣኼባ ንዓ በይኑ ኮፍ እዩ ይብል ነይሩ እስያስ። ንዓ ኣብዚ ኣኼባ ተሳተፍ እንድሕር ኢልዎ ኮፍ ኢሉ ይሰምዕ። እሞ ተዛረብ፣ ገለ ርእይቶኻ ኣቕርብ ክብሎ እንከሎ፣ እስኹም ዝበልኩሞ ይሓይሽ እናበለ፣ እናተሓብአ ዝቃለስ ዝነበረ ገበል ከም ምዃኑ ኩሉ ዝስሕቶ ሰብ ኣይኮነን። ዓብደላ እድሪስ ህያዋይ ሰብ፣ ተቓላሳይ፣ ኣብ ውግእ ኣትዩ፣ ኣብ ውግእ ዝተወግአ ሰብ እዩ። እዚ ኩሉ ከዓኒ ኣብ ተጋድሎ ሓርነት ኤርትራ ዝወረደ፣ ኩሎም ምስኡ ዝቃለሱ ዝነበሩ ንዓብደላ ንምእላይ እዮም ዝጽዕሩ ዝነበሩ፣ ግን ክዕወቱ ኣይከኣሉን። በዚ ምኽንያት ዓብደላ እድሪስ ዋላ ኣንጻሩ ዝጸሓፉ በዓል ዶክተር ተስፋጽዮን ይኹን በዓል ሕሩይ ተለባይሮ ኣብ መጨረሻ እንታይ ሰብ ከም ዝነበረ ይፈልጡ ነይሮም። ዋላ መስፍን ሓጎስ እውን ዓብደላ እድሪስ ከም ሓደ ጅግና ከም ምዃኑ ገሊጹ እዩ። ኩላቶም እዚ ዶክተር ተስፋጽዮን መጀመርያ ግዜ ከም ትፈልጥዎ ብዓብደላ ብዙሕ ነገራት ጽሒፉ እዩ። ኣብቲ ኣብ መጽሓፍ ናቱ እቲ ኣብ ብረት ብቆልቋል ገይሩ ምስ ኣውጽኣ ኣብ ኣንጻር ዮሃንስ ዘርአማርያምን ኣንጻር ኩሎም መራሕቲ ጀጋኑ መራሕቲ ናይ ተጋድሎ ሓርነት ኤርትራ ከም ዓብደላ ዝመስሉ ብዙሕ ክፉእ ተጻሒፉ እዩ። ግን እዚ ሓቂ ከም ዘይኮነ ከኣ ማንም ሰብ ክስሕቶ የብሉን። ዓብደላ እድሪስ ቀታሊ ኣይነበረን፣ ሓራዲ ኣይነበረን። ከምኡ ኸኣ ክቕጽለልካ ሓንቲ ኣብ ጀርመን ዓብደላ እድሪስ ምስ መጸ ንሕና ኣብቲ ናይ ፎሬን ሪሌሽንስ ቤት ጽሕፈት ኣብቲ ግዜ እቲ ብ2006 ኣብ ቦን ከይድና ምስቲኦም ናይ ኣፍሪካን ዲስክ ምስቲኦም ናይ ሓገዝ ንኤርትራ ዝገብሩ እዚኦም GTZ ዝበሃሉ ማለት ኣብ ዝኾነ እዚ ናይ ዴቨሎፕመንት ኢንስቲትዩት እያ ተራኺብና። እዚ ናይ ኣብቲ ግዜ ዝተራኸብናዮ ዶክተር ቪናንድ ይበሃል። ዶክተር ቪናንድ ኣነ ዓብደላ እድሪስ እዩ ምስ በሎ፣ ዋእ እስኻ ንክርስትያን ትቐትል ዝነበርካ ኢኻ ሰብ ኢልዎ። ኣብቲ ግዜ ምሳይ እውን ዮሃንስ ዘርአማርያም እውን ነይሩ እዩ። ኣነን ዮሃንስን ዓብደላ ኢና ነርና። ምስ ሓተቶ መን ኢሉካ ጭቡጥ ነገር ኣሎካ ዶ ኣነ ክርስትያን ከም ዝቐተልኩ ኢልዎ። ኢልዎ ንሕና በቲ ዝመጻና ዝነበረ ሓሳባት ካብ ኩሎም ምሳኻ ዝቃለሱ ዝነበሩ ኣሎና ጸብጻብ ኢሉ። እወ ዝጸሓፍ ብዙሕ እዩ ኢልዎ፣ ግን ናይ ጭብጢ ነገር እንተለካ ኣብዚ ኣቕርባ፣ ኣነ እውን ሕጂ ኣብ ጀርመን ስለ ዘለኹ ኣብ ጀርመን ኣብ ቤት ፍርዲ ከተቕርበኒ ትኽእል ኢኻ ኢሉ። እቲ ዶክተር ቪናንድ እቲ መልሲ ዓብደላ ዝሃቦ ገሪሙ፣ ኩሉ እቲ ዝተጸሓፈ ፋይላት ኣውጺኡ ገናጺሉሉ። ኣብቲ ፋይል እቲ ከዓኒ ሓንቲ ስእሊ ረኺብና። መጀመርያ ግዜ ዓብደላ እድሪስ ክስለፍ እንከሎ፣ ኣብ ታዕሊም እንከሎ ስእሊ ንእሽተይ ተረኺባ። ከመይ ከም ዝመጽኣቶም ነዚኦም እውን ክንፈልጥ ኣይከኣልናን። ዓብደላ ኢልዎ፣ እዚኣ ስእሊ እዚኣ ካብ ሓንቲ ኮፒ ዘይትህበኒ ምስ በሎ፣ እዚ ኣይወሃብን እዩ፣ ብኣኻ ብዙሕ ነገራት ተጻሒፉ እዩ፣ ግን ሕጂ እስኻ ናትካ ርእይቶ ክፈልጥ፣ ንኤርትራ እትሓስቦ ሓሳብ፣ ንህዝቢ ኤርትራ እትሓስቦ ሓሳብ እንታይ እዩ ኢልዎ። እሱ ኢልዎ ከዓኒ፣ ኣነ ህዝበይ መይቱ እዩ፣ ሓሚሙ እዩ፣ ጠምዩ እዩ፣ ኣይተምሃረን። ነዚአን ነገራት እዚአን ጥራይ ንዓን ክገብረሉ ክትሕግዙኒ ኣለኩም። ህዝበይ ጽቡቕ ክፍወስ፣ ጽቡቕ ክምሃር፣ ጽቡቕ ባዕሉ ሓሪሱ ክበልዕ፣ ብሰላም ብቅሳነት ኣብ መሬቱ ክነብር እየ ዝደሊ ኢሉ። እዚ ምስ በሎ ብጣዕሚ እቲ ጀርመን ገሪምዎ። ከምዚ ዝሓስብ ሰብ ንህዝቡ ከመይ ገይሮም እዮም ንዓና ፋልሽ ኢንፎርሜሽን የምጽኡልና ነይሮም ኢሉ ገሪምዎ። ዳሕራይ እሱ እቲ ጀርመን ከዓኒ ባዕሉ ምሳሌ ገይሩ ኢሉ፣ ኣነ ሓደ ሚኒስተር ካብ ኡጋንዳ መጺኡኒ፣ እዚ ሚኒስተር እዚ እንታይ ትሓስብ ንዓድኻ ምስ በልክዎ፣ ኣነ ናይ ማርሴደስ ኣሴምብሊ ላይን ክትገብሩለይ ኣብ ዓደየ ዝደሊ ኢሉ። ዓዱ ጸገም ከም ዘለዋ ንሕና ንፈልጥ። ስለዚ ዓብደላ እድሪስ ንህዝቢ ኤርትራ ብሓቂ ዝቃለስ ዝነበረ እዩ። ዓብደላ እድሪስ ክስዋእ እንከሎ ምንም ነገር ዘፍረዮ ወይ ከዓ ንደቁ ዝገደፎ ምንም ነገር የለን። ደቁ ከዓኒ ሕጂ ከም ሰራሕተኛታት ኣብ ዓዲ ዓረብ እናተዘርግሑ እዮም ዝነብሩ ዘለዉ። ምንም ንገዛይ ወይ ከዓ ንደቀይ ዝብል ይነበረን። ዓብደላ እድሪስ ኩሉ ህዝቢ ኤርትራ ናቱ ህዝቢ፣ ናቱን ደቂ፣ ናቱን ስድራ ቤት ኮይኑ ዝቃለስ ዝነበረ ተባዕ ተቓላሳይ እዩ ነይሩ። ግን እቲ ግዜ እውን ኣይተዋሃቦን። ምንቲ ንድሕሪት ክመልሰካ ሕጂ። ሰማይ የዋርሶ የርሓሞላ ኢልና ንዓጹ። ድሕሪት ክመልሰካ ሕጂ ናይዛ ናይ ኢሳያስ ኣተኣሳስራ ካብ ነፋሪት ኣውሪዶሞ ትብል ነበርካ። እንተዘይተጋግየ ቆጸራ ነይርዎ ምስ ናይ ተጋድሎ ሓርነት ኤርትራ ዝብልካ መሲሉኒ ኢሳያስ ክመጽእ ከሎ ናብኡ። ኖ፣ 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 ቆጸራ ምስቲ ናይ ወጻኢ፣ ምስቲ ናይ ውሽጣዊ ጉዳያት ሚኒስተር ዑመር ጠይብ ዝበሃል ነይርዎ፣ ናይ ሱዳን። ኦኬ፣ ኦኬ። ነቲ ቆጸራ ሰሪዝዋ ባዕሉ፣ ኣብ ሰዓት 8 ኣብኡ ክርከብ ነይርዎ። ግን እሱ ካብ ሰዓት 8 ንዑመር ጠይብ ይኸይድ፣ ንዑ ጠንጢንዎ ኣብ ነፋሪት ንኢታሊ ክኸይድ ተሰቒሉ። ኦኬ። እቶም ከዓ ምስ ረኣይዎ እቲ ጸጥታ ካብቲ ነፋሪት ኣውሪዶም። ራይት፣ ተረዲኣኒ ኣላ። በዓል የማነ ማንኪ፣ እዚ ምን ትብሎ መሓመድ ሰዒድ ከዓ እናበኸዩ እናጎዩ ኣብ ዓብደላ መጺኦም በጃኻ ኣውጻልና ሰብኣይ ተታሒዙ ክብልዎ እንከሎ፣ ዳሕራይ ኣብቲ ማኪና እንከለዉ ብሓንሳብ እውን ዓብደላ ከም ዝነገረኒ፣ እንታይ ኢኻ እስኻ ቆጸራ ጌርካሲ ከምዚ ጌርካ ይንዓል ኣቡሆም ኢሉ ጸርፎም። ሕጂ ኣነ እንተዘይመጽእ ኣብ ካልእ ቦታ ማእተውኻ ነይሮም ኢልዎ። ስለዚ ዓብደላ ንኣስያስ ካብ ብዙሕ ጸገማት ኣውጺእዎ እዩ። ሓደ ግዜ ከዓኒ ሓንቲ ጉጅለ ካብ ተጋድሎ ሓርነት ኤርትራ ነዚ ኣስያስ ምስ ፈለጥዎ ንምንታይ ደብዳቤ ልኢኾም ነይሮም። ኣስያስ ደብዳቤ ኣብ ውሽጢ ምስ ረኸቡሉ፣ እዚኣ ደብዳቤ እዚኣ ነቲ ኣብቲ ዝነበረሉ ቦታ ምስ ሰደድዎም ሰለስተ ሰባት፣ ሰለስተ ተጋደልቲ ኣበይ ኢኹም ትኸዱ ኣለኹም ኢሎሞ ነቲ መራሒ ናይቲ ሓይሊ ኣብኡ ዝነበረ ክህብዋ ደልዮም ነይሮም። እንተ ኣስያስ ክሕዝዎ፣ እታ ደብዳቤ ከዓ ካብ ኢዶም ወፂኡ ነቲኦም ሰለስቲኦም ቀቲልዎም። ስለዚ ኣስያስ ዝገበሮ ግፍዒ ኣብ ህዝብና ዝውዳእ ነገር ኣይኮነን። ራይት። ኣስያስ ከዓ እዚ ኩሉ ዓመታት እዚ ማይጸንሐን፣ ግን በቲ እኩይ ተግባር ዝገበሮ፣ በቲ መርዚ ኣብ ሓንጎል ናይ መንእስያትና ኣብ ህዝብና እዞም ክቐትልኹም እዮም፣ ሓረድቲ እዮም፣ ቀተልቲ ዝበሮ ፕሮፓጋንዳ ተጠቒሙ ክሳብ እዚ ግዜ እዚ ክጸንሕ ክኢሉ እዩ። ናው ሓው እድሪስ ቅድሚ ዕረፍቲ ምኻድና፣ ተጋድሎ ሓርነት ኤርትራ ምስቲ ብዝሒ ተጋደልቲ ዝነበርዋ ዕጡቓት ተጋደልቲ ሰራዊት ምስቲ ዲሞክራሲያዊ ዝኾነ ኣካይዳኣ ብኸመይ ክትፈርስ ክኢላ? እንታይ እዩ ንተጋድሎ ሓርነት ኤርትራ ከስዕራ ዝኸኣለ? ሓይሊ ሰራዊት ኢትዮጵያ ድዩ ወይስ ካልእ ንሕና ዘይንፈልጦ ሓይሊ ነይሩ? እዚ ብጣዕሚ መሪር ታሪኽ እዩ። ተጋድሎ ሓርነት ኤርትራ በቲ ዝነበረ ሓይሊ ግደፍ፣ ሻዕብያን ወይ ካልኦት ኣየፍረሳን። እቲ ዘፍረሳ ኣብ ውሽጣ ዝነበረ እዩ። ሻዕብያ እንታይ ገይሮም? ነቲኦም ኣብ ውሽጢ ምስ ተጋድሎ ሓርነት ኤርትራ ዝጋደሉ ዝነበሩ፣ ገለ ምሳሌታት እውን ክጠቕሰልካ ክእል እየ። ንዕኦም ምስኣ ክሰርሑ ብታሕቲ ታሕቲ ገይራ ካብ ውሽጣ እያ ፈሪሳ ተጋድሎ ሓርነት ኤርትራ እምበር ብሓይሊ ናይ ወያነን ወይ ከዓ ናይ ሻዕብያ ኣይፈረሰትን። ነዚ ከዓ ክምስክሮ ዝደሊ እውን፣ ኣድሓኖም ገብረ ማርያም እውን ሓደ ግዜ ነዚ ነገር እዚ ጠቒስዎ እዩ። ሻዕብያን ዝገበረቶ እንታይ እዩ? ኣብ ውሽጢ ተጋድሎ ሓርነት ኤርትራ ዝነበሩ መራሕቲ ነዚኦም ኣሰሊፋ፣ ኣብራሂም ቶቲል ኣሎ ሓደ ምሳሌ ክጠቕሰልካ እንድሕር ደሊኻ፣ ብዙሓት እዮም። ንሻዕብያ እቲ መስጢራዊ ነገር ኩሉ ይነግሩ ነይሮም። ስለዚ ተጋድሎ ሓርነት ኤርትራ ዘፍሸላ ኣብ ውሽጣ ብዙሕ ጸገማት፣ ዝተሓብአ ጸገማት ነይሩ። ከም ተጋደልቲ መሲሎም ናቶም ውድብ ዝሸጡ ብዙሓት እዮም። ከምዚ ክብለካ እንከለኹ ከኣኒ ተጋድሎ ሓርነት ኤርትራ ድምፅኻ ቁሩብ ትጎደል ኣላ። ተጋድሎ ሓርነት ኤርትራ ካብ ውሽጣ እያ ፈሪሳ እምበር፣ እዚ ተንኮል ተግባራት ኣይኮነን። ተጋድሎ ሓርነት ኤርትራ ዘፍረሳ ሓደ ሌበር ፓርቲ ይበሃል ነይሩ፣ ተመስሪቱ ነይሩ። እዚ ሌበር ፓርቲ ከዓኒ ምትእስሳር ምስ ሻዕብያ ነይርዎ። ገለ ኣባላት ካብኡ መብዛሕትኦም፣ ንምንታይ ኣብ ዓብደላ እድሪስን ብጾቱን ጸገም እዮም ዝርእዩ፣ ጸገም ከም ምዃኖም ይርእዩ ስለ ዝነበሩ ብዝገበሩ ገይሮም እዮም ከፍርስዋ ጸይሮም። ግን ከምቲ ንህዝብና እንብሎ ተጋድሎ ሓርነት ኤርትራ ኣይፈረሰትን፣ ክሳብ ሕጂ ትቕጽል እያ ዘላ። ንሕና ከዓኒ ክሳብ እዚ ህዝብና ራህዋ ናቱ ዝረክብ፣ ሰላም ዝረክብ፣ ኣብ መሬቱ ብሰላም ዝነብር ክንቃለስ ከም ምዃንና፣ ንቃለስ እውን ከም ዘለና ማንም ዝስሕቶ ሰብ የለን። ኦኬ፣ ክቡራን ሰማዕትና፣ 88.1 FM ሃሊፋክስ ካናዳ ምስ ሓውና ሓርበኛ እድሪስ ዳፊ ዝግበር ዘሎ ቃለ መጠይቕ እዩ። ሕጂ ድሕሪ 2 ደቂቕ እዛ ሙዚቃ እዚኣ ምስ ሰማዕኩም፣ ኣብ ሕቶን ርእይቶን ናይ ህዝቢ ስለ እንኣቱ፣ 902-494-2487፣ 902-494-2487 ደዊልኩም ብቐጥታ ሕቶ ወይ ርእይቶ ክትህቡ ትኽእሉ ኢኹም ድሕሪ 2 ደቂቕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና። ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ ሰራውሩ ሰው 88.1 ድምፂ ኤርትራ ሕቶን ርእይቶን ክፉት እዩ። Call us at 902-494-2487 and discuss directly with brother Idris Dafe. ዝደገፈ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃስ። ኦኬ፣ ኣብ ላይን ኣቲኻ ዘለኻ መን ክብል? ሃሎ። ሃሎ፣ ናዝ ዕቑባይ። ዕቑባይ ሕራይ ሓንሳእ ጸበየና፣ ሓደ ሰብ ኣብዚኣ ድውል ኣሎ። ኣብ ላይን ኣቲኻ ዘለኻ መን ክብል? ያ፣ ዑመር እየ። ዑመር? ዑመር ዲኻ ትብልካኒ? የስ፣ የስ። ኦኬ፣ እምበኣር ሓንሳእ ወዑመር ሃሊፋክስ ጥዕም ኣሎ ድምፅኻ። የስ። ኮይስ። ሓንሳእ ዕቑባይ ኣሎ ቅድሜኻ ተጸበ። ኦኬ፣ ኮይስ። ኦራይት፣ ዕቑባይ ከመይ ትኸውን? ደሓን፣ ደሓን። ከመይ ቀኒኹም? ናይ ሓውና፣ ብዛዕባ ዝበለጾ፣ ሰፊሕ እንድዩ። ድምፅኻ ብጣዕሚ ትሑት ኣሎ ዕቑባይ። ኦ። ድምፅኻ እወ፣ ታሕቲ ኣሎ። ካብቲ ብዙሕ ዝገለጾ ሲ፣ ካብቲ ብዙሕ ዝገለጾ ኣብታ ናይ ዓብደላ ሓንቲ ሕቶ ኣላትኒ። ዓብደላ ካብ ንእስነቱ ጀሚሩ፣ ንቓልሲ ህዝቢ ኤርትራ፣ ንህዝቢ ኤርትራ ከም ተቓለሰን ብኡ ከዓ ከም ዝተሰውአን ኩልና ንፈልጦ እዩ። ደፋርን ተባዕን፣ ምንባሩ እውን ናይ ወተሃደራዊ ሰብ ምዃኑ እውን፣ ርግጽ እዩ። ግን፣ ብብዙሓት ሰባት ዝግለጽ፣ ዓብደላ ናይ ስልጣን ህርፋን ነይርዎ፣ ስልጣን ይደሊ፣ ዓብላሊ ክኾን ይደሊ፣ እዚ ናይ ባህርያት ማለት እዩ። ከም ዝነበረ ብዙሕ ይግለጽ እሞ፣ ብዛዕባ ድሌታት ናይ ስልጣኑ፣ ህርፋን ስልጣኑ፣ ካብ ስልጣን ናይ ምንባሩ ዝነበሮ ባህርያት እንታይ ትፈልጥ፣ እንታይ ትዕዘብ፣ እንታይ ትዕዝብ ኣለካ? ኦኬ። ተረዲኣትካ ዳ እዛ ሕቶ? ብጣዕሚ ተረዲኡኒ እቲ ሕቶ። እወ። መልሲ ክህቦ ቅድም ይቐንየለይ ብጻይ ዕቑባይ። ዓብደላ እድሪስ ናይ ስልጣን ህርፋን ነይርዎ ዝብል ስሕተት እዩ፣ ቅቡል ኣይኮነን። ዓብደላ እድሪስ፣ ንምንታይ ኣብቲ ግዜ እቲ ኣብ ቀዳማይ ሃገራዊ ጉባኤ መጺኦሞም ኣብቲ ግዜ በዓል እድሪስ መሓመድ ኣደም ተሳቲፎም እንከለዉ፣ ዓብደላ እድሪስ እስኻ ክትኸውን ኣሎካ መራሒ ናይ ተጋድሎ ኤርትራ ኢሎሞ። ኣብቲ ግዜ እቲ ዓብደላ ናይ ተጋድሎ ሓርነት መራሒ፣ ኮይኑ ቀሪቡ እንተዝኸውን፣ ሎሚ ኣብዚ ዘለናዮ ግዜ ከምዚ ኣይኮናን። ሽዑ ኢሉ ዓብደላ እድሪስ፣ እድሪስ መሓመድ ኣደም ሕጂ ንተጋድሎ ሓርነት ኤርትራ ክመርሕ ኣይክእልን እዩ። ንምንታይ ኣብ ደገ ኮይኑ ሰብ ንተጋድሎ ሓርነት ኤርትራ ዝመርሓ የለን። ስለዚ ኣነ ንተጋድሎ ሓርነት ኤርትራ ዝመርሕ ሰብ እንተሎ ኣሕመድ መሓመድ ናስር ኢሉ ኣብ ካልኣይ ጉባኤ እዩ፣ ቀዳማይ ኣይኮነን። ኣሕመድ መሓመድ ናስር ኢሉ ንኣሕመድ መሓመድ ናስር ኣቕሪቡ። ከምኡ ከዓ ተቓሊሱ እዩ ኣሕመድ ግን፣ መሓመድ ናስር ክመጽእ። ኣብዚኣ ክመልኣልካ ምስ ሓው እድሪስ እወ፣ ጽቡቅ። ብኢሳያስ ኤግዛምፕለር እንተወሲድና፣ ካብ ዝፍጠር ጀሚሩ መራሒ ክኸውን ዝደሊ ዝነበረ እዩ። ናብ ሰውራ ከሎ ንመጻኢት ኤርትራውያን ክመርሓ ኢሉ ባዕሉ መርሕ ነይሩ። ኣብ በዓል ካስትሮ ኣብ ካልእ ሃገራት ኣኼድና ከዓ እቶም ናይ መራሕቲ ናይቲ ሬቮሉሽን ነበሩ መራሕቲ ኮይኖም ክኣትዉ እዮም ዝደልዩ። ብኸመይ ዓብደላ እድሪስ ካብዚኦም ይፍለ ኢልካ ትሪኦ? ዓብደላ እድሪስ ንህዝቢ ኤርትራ ጥራይ ተቓሊሱ ኤርትራ ናጻ ከውፅእ እቲ ኩሉ ዘሎ ከዓ ህዝቢ ተረኪብዎ፣ ንህዝቢ ጥራይ እዩ ዝሓስብ ዝነበረ ሰብ እዩ። ኣነ ምስ ዓብደላ፣ ብዙሕ ግዜ ተራኺበ ምስኡ ይሰርሕ ዝነበርኩ። ለምሳሌ ንሕና ኣብ ሻድሻይ ጉባኤ ንዓብደላ እስኻ ስልጣን ይኣኽለካ እዩ ውረድ ምስ በልናዮ ኣነ ድልው እየ ኢሉ ክወርድ፣ ድሕሪ ሕጂ ተጋድሎ ሓርነት ኤርትራ ካሊእ መራሒ ግበሩላ ምስ በለ እቲ ህዝቢ ኣብዚ ዘለናዮ ግዜ እስኻ ኢኻ እቲ ትመርሓና እምበር፣ ሕጂ ካልእ ሰብ ኣይመርሓናን ኢሎም ጸቕጢ ገይሮምሉ። ኦኬ። በዚ ጸቕጢ ዓብደላ እድሪስ ከም ኣስያስ ንህዝቢ ኤርትራ መሪሑ ኣብ ጭቆና ከእትዎ ሓሳብ ወላ ኣብ ልቡ እዩ። Alright, thank you. ኣብ ልቡ Thank you. ዝቃለሰሉ ዝነበረ ጥራይ፣ ነዚ ህዝቢ ናይ ኤርትራ ከመይ ጌርካ ኣድሒንካ ኤርትራ ከም ሃገር ትቐውም እዩ ሓሳብ ዝነበሮ። Thank you. Thank you, ዑቕባይ። Thank you. ዑመር, go ahead. يا هاي إدريس، كيفك؟ عامل إيه؟ مجرد سؤال، مش سؤال بالضبط كده، أنا عندي وجهة نظر كده، اللي شايف بأنه ብዓረብ ጌርካ ተዛረብ፣ ምኽንያቱ ትግርኛ ከማን ኣይርዳእን። تكلم بالعربي، ما عندك أي مشكلة، أنا مستعد على أساس أجاوب لك. كويس. ሓንሳእ ጽንሓኒ እሞ። إدريس، خلينا نكون واضحين. عبد الله إدريس كان مناضل، نعم، ما كان رجل وطني بالضبط كده زي ما تقولوا كده أنت. كان قبلي، كان حزب البعث، وهو كان عنده دور كمان تأسيس بتاع جبهة التحرير. لأنه هو ما كان، هو واحد من الناس اللي كانوا فككوا جبهة التحرير، لأنه كان وجهة نظره قبلي وكان بعثي. وأنا من رأيي يعني نكون واضحين مع التاريخ، يعني هي تأيده فعلا، بس المفروض نكون على الأقل واضحين مع التاريخ كده. هو كان عنده دور كبير في تفكيك بتاع الجبهة يعني. ኦኬ። ሓጻር ጌርካ ሕጂ፣ እወ፣ ሓጻር፣ ምኽንያቱ ሰብ ጽበዩ ስለ ዘለዉ ስልኪ፣ ሕጽር ሕጽር ቢልካ። ዓብደላ ቀቢላዊ እዩ ነይሩ፣ ዓብደላ በዓስ እዩ ነይሩ፣ ከምዚ እዩ ዝብል ብሕጽር ኣቢሉ። ኦኬ። ግን እዚ ሓውና እቲ ታሪኽ ዓብደላ ኣይፈልጦን እዩ፣ ጥራይ ሽሙ እዩ ዝፈልጥ እምበር፣ ምስ ዓብደላ ኮፍ ኢሉ እንተዝኸውን ምፈለጠ ነይሩ። في السودان، في السودان. ሓንሳእ፣ ሓንሳእ። دقيقة، ሓንሳእ፣ ሓንሳእ። ዑመር። السودان، إدريس. ዑመር። هترجم لك، هترجم لك ዑመር። عمر، دقيقة بس. ሓንሳእ ዑመር። ዓብደላ እድሪስ ዕድል ክበካ እየ። ዓብደላ እድሪስ ንዑ ዝቃለስዎ ነበሩ። ንምሳሌ ሕጂ ዶክተር ተስፋጽዮን ካብ ብሜድያ ገይሩ ብኩሉ ኣንጻር ዓብደላ ዝቃለስ ዝነበረ እዩ። መስፍን ሓጎስ፣ ሕሩይ ተለባይሩ፣ ኩሎም እዚኦም ከኣ ናብ ሓደ ሃገራዊ፣ ንኤርትራ ዝሓስብ ዝነበረ ተባዕ ጅግና መራሒ ከም ምዃኑ ከኣ መስኪሮም እዮም። እዚ ሓውና ዝብሎ ዘሎ ካበይ ከም ዘምጽኦ ኣነ ክርዳኣና ኣይክእልን እዩ። ናይ በዓስ ፓርቲ መራሒ መን እዩ ነይሩ? በዓስ መራሒ በዓል ሼደሊ እዮም ነይሮም። ሼደሊ እዩ ዝበሃል ነይሩ። እዚኦም እዮም እቲኦም ጉጅለ ካብ ዖበል ትበሃል ካብ ተጋዶ መጀመርያ ግዜ ካብ ዖበል ትበሃል ምስ ተፈለየት እዚኦም ጠብዓን ኣብ ኢራቅ ከይዶም ናይ በዓስ ፓርቲ ገይሮም በዓስ እያ ትሕግዞም ነይሮም። ኦኬ። ዑመር፣ መመላእታ ኣላትካ ንእሽተይ ዕድል ክበካ። كلهم كانوا جعفر الأسد وعبد الله إدريس، هذا كلهم كانوا بعثيين. وأنا من رأيي هم السبب، هو أول سبب كده، لأنه كانوا قبليين، هم السبب في الجبهة. وللتاريخ كده كنا واضحين يعني. هم السبب يا أخي، الجبهة، إذا كان ما هم كانوا عندهم عنصريين وقبليين، أنا أتمنى، بأنك كويس، كويس، كويس. ኣብዛ ኣሕጽሩለይ። تتعلم. ኣነ ብዚኣ ክብሎ ዝብሎ ዘለኹ፣ እቲ ታሪኽ ጽቡቅ ጌርካ ኣንብቦ እምበር፣ ዓብደላ እድሪስ በዓስ ዝበሃል ፓርቲ ኣይነበረን። ኦኬ። ኮይስ ዑመር፣ thank you። شكرا. ኣብ ላይን ዘለኻ መን ክብል? ኣነ ዮናስ። ዮናስ፣ ከመይ ትኸውን? መርሓባ፣ መርሓባ ናስ። ከመይ ትኸውን? ደሓን ዶ? ጽቡቕ። ኦኬ። ክልተ ሕቶ ኣለዋኒ። ሕራይ። እዚ ኣብ ናይ ረፈረንደም እዚ ምርጫ ክካየድ ከሎ፣ ኣብቲ እዋን እቲ ዓብደላ ኣብ ካይሮ ነይሩ ይበሃል። ከይዱ ኣብቲ ቤት ጽሕፈት ኣብኡ ከይዱ ከም ዝመረጸ ይዝረብ። ከመይ፣ ሓቂ ድዩ? ረፈረንዱም ከም ዘጽመጸ ማለትካ ዲኻ? ከይዱ ኣድሚጹ ንናጽነት ኢሉ፣ ኣብቲ በቃ ኣብኡ ከተኻኽላ። እሱ ኣብ ካይሮ ነይሩ እሞ ኣብ ካይሮ ከይዱ ሲ ንረፈረንዱም ከም ዘድመጸ ነጻ ኤርትራ ትብል ማለት እዩ። ኦኬ። ቤት ጽሕፈት ነጻ ኤርትራ ኢሉ እወ፣ ሕራይ። ኣገልግል ከም ዝነበረ። እድሪስ? ሕቶ ኣብኣ ከሎ ዶ ክሓታ? ና፣ ደሓን ነዚኣ መልሰልካ እሞ። እድሪስ። ዓብደላ እድሪስ ኣብቲ ግዜ ናይ ረፈረንደም ኣብ ካይሮ ነይሩ። ኤርትራ መጀመርያ ግዜ ሻዕብያ ሓራ ኣብ ኤርትራ ምስ ኣተወት፣ ጽሒፉ፣ እንቋዕ ኤርትራ ናጻ ኮይኑ ኢሉ፣ ድሕሪኡ ኣብቲ ረፈረንደም ከይዱ ነቲ ኤምባሲ ናይ ሻዕብያ ኣብቲ ቦታ ረፈረንደም ዝግበር ዝነበረ ምስ መጸ ኢልዎም፣ ኣነ ዓብደላ እድሪስ እየ፣ ቅድሚ ንኤርትራ ድምጸይ ክህብ እደሊ ኣለኹ ምስ በሉ፣ እቲኦም ኣብኡ ዝነበሩ ሓንሳብ ኮፍ ኣቢሎም ኣብ ክርሲ ተጸበየና ኢሎሞ፣ ደዊሎም ንኣስያስ ኣፈወርቂ፣ ነቲኦም መራሕቲ ናይ ሻዕብያ፣ ዓብደላ መጺኡና ኣሎ፣ ከድምጽ እዩ ደልዩ ኣሎ፣ እንታይ ንግበር ኢሎም ባዕሎም ኣብቲ ግዜ ዓብደላ ምስ መጽኦም ብስንባድ ዝኣክል ነጊሩ፣ ግደፍዎ እቲ ሰብ ከም ከድምጽ መሰሉ እዩ ኢሎም ከኣ ምስ ነገርዎም፣ ዓብደላ እወ ንናጽነት ኤርትራ ኣድሚጹ። ኢሉ ኣድሚጹ። እዚ ሓቂ እዩ። ኦኬ፣ እታ ካልኣይቲ ሕቶኻ? ኦኬ፣ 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 እዚኣ ከምኣ ሰሚዐ ኣለኹ። እታ ካልኣይቲ ሕቶኻ፣ እዚ ድሕሪ እዚኻ ምስ ወጸት ካብ ኤርትራ፣ ድሕሪኡ ሲ ምስ ደርጊ፣ ኣብቲ ናይ ራስ ገዝ ዝበሃል ምምሕዳር ገለ ገይሩ ነይሩ ደርግ። ሕጂ ንሱ ይተሓባበር ነይሩ ዶ ገለ ዝበሃል፣ ኣብ ውሽጢ ኣትዮም፣ እዚ ፈንጂ ይተኽሉ ነይሮም ገለ ዝበሃል ዘረባታት ገለ ከመይ እዩ? ሕጂ እዚ ሃይፖቴቲካል እንዲኻ ትዛረብ። እንተ ትነግረኒ የማነ ጽቡቕ እወ፣ ነይሩ። ኖ። ሃይፖቴቲካል ኢኻ ትዛረብ ዘለኻ ዮናስ። ጭብጢ ኣይኮነን፣ ግልጽ ዋላ ዝኾነ መንግስቲ ኤርትራ ከማን ከሲሶሞ ነይሮም። ኦኬ፣ ኣብ እሞ ግልጽ ጌርካ እምበኣር ተዛረብ፣ ኣሕጺርካ ይበሃል ነይሩ። ከም እንታይ፣ እወ፣ እንታይ እወ። ኣታዊ ወረ? መንግስቲ ኤርትራ ሲ፣ መንግስቲ ኤርትራ ኣብ ጋዜጣ ኣውጺኦሞ ነይሮም፣ ዝከረኒ። ኣብኡ እንታይ ኢሎም ኣውጺኦሞ? እዚ ዓብደላ፣ ምስ ደርጊ ኮይኑ ኣንጻር ሰውራ ኤርትራ፣ ይቃለስ ነይሩ። ከም ዝነበረ፣ እቲ ራስ ገዝ ናይ ኢትዮጵያ ንዕኡ ከማን ከም ዝደገፎ ኢሎም ኣውጺኦሞ ነይሮም። እዚ ድሕሪ ነጻነት ድዩ? ከመይ እዩ? እወ፣ ድሕሪ ናጽነት ዘውጽኦ እዩ። ኦኬ። ተረዲኣትካ ድያ ኣድረስ? ተረዲኣትኒ። እዚኣ ሕቶ ናቱ ዝብላ ዘላ፣ ኣብቲ ግዜ እቲ ዋላ እዚ ኣልኣሚን መሓመድ ስዒድ እውን፣ መጽሓፍ ጽሒፉ ነይሩ። ብዛዕባ እዚ ሽኮር ሂቦሞ፣ 2 ኩንታል ሓርጭ ሂቦሞ፣ መሳርያ ሂቦሞ ኢሎም ይወቕስዎ ነይሮም ዓብደላ። ዓብደላ ግን ካብ መጀመርያ ዝወጸ ኣንጻር ደርግን ኣንጻር ኢትዮጵያ ከም ምዃኑ፣ እዚ ኩሉ ሓሶት እዩ። ካብቲ ፕሮፓጋንዳ ሻዕብያ ትገብሮ ዘሎ ዝወጸ እዩ። በዚ ምኽንያት ፕሮፓጋንዳ እናገበርካ ህዝቢ ካብ ተጋድሎ ሓርነት ኤርትራ ንምርሓቕ፣ ካብ በዓል ዓብደላ እድሪስ፣ ንምርሓቕ ጥራይ እዩ ዝገብር። እዚኦም በዓሲ ዓብደላ፣ ዓብደላ ኣስላማዊ እዩ፣ ዓብደላ ቀታሊ እዩ፣ ዓብደላ፣ ሓራዲ እዩ። እዚ ኩሉ ዝበሃል ዝነበረ፣ ሕሶት ናይ ፕሮፓጋንዳ ሻዕብያ። ንምንታይ ንሻዕብያ ዝገጥማ ዝነበረ ሰብ ሓያል ተጋዳላይ፣ ዓብደላ ከም ምዃኑ ስለ ዝፈልጡ እዮም። ስለዚ እዚ ቅኑዕ ወረ ኣይኮነን። ኦኬ። ታንክ ዩ ዮናስ፣ በሪሃትልካ ዶ? ኣራይ፣ ኣራይ። እወ፣ እወ፣ እወ። Right. Okay. Thank you for participating as usual. Thank you very much. 88, Okay. All right. 88.1 CKDU Voice of Eritrea፣ ቃለ መሕተት ምስ ሓው እድሪስ ዳይፍ ንገብሮ ዘለና እዩ። ሓው እድሪስ ገዲም ተጋዳላይ ናይ ተጋድሎ ሓርነት ኤርትራ፣ ሕጂ እውን እንተኾነ ብዒድና ክንመጾ ደኣ ኢና እምበር ኣብ ቃልሲ ዝርከብ ዘሎ ተባዕ ኤርትራዊ ምዃኑ እዩ። ኣብዚ ግዜ እዚ ከም መእተዊ፣ ከም መበገሲ ክኾነና ኢልና ኢና፣ ንሓውና እድሪስ ብዛዕባ እቲ ናይ ጀብሃ ኩነታት ኣቐዲምና ንገልጸሉ ዘለና። እምበኣር፣ ሕቶን ርእይቶን ሕጂ ንግዜኡ ጠጠው ክነብል ኣብ ሕቶና ክንኣቱ ኢና። ሓው እድሪስ፣ ተጋድሎ ሓርነት ኤርትራ ብ81 እያ ካብ ሜዳ ወጺኣ። ብዙሕ ጉጅለታት ናታ ዝነበራ ተፈናቒለን ከኣ በብዝተፈላለየ ኣስማት፣ ዝተፈላለየ መለለዪ ስም ሒዘን ስጋዕ ሕጂ ይቃለሳ ኣለዋ። ኣብቲ መጀመርያ ግዜ እውን እንተኾነ፣ ሓንቲ ካብኣተን ሜዳ ኣትያ ነይራ። እታ ስም ናይ ተጋድሎ ሓርነት ኤርትራ ዘዕቀበት ግን እታ ናታትኩም ግሩፕ ናይ እድሪስ ዓብደላ እያ ነይራ። ግን ካልኦት ነናተን ዝተፈላለየ ሽም ሒዘን ይኸዳ ነይረን። ድሕሪ 81 ተጋድሎ ሓርነት ኤርትራ ኣብ ሜዳ እውን ብዙሕ ምንቅስቃሳት ገይራ ነይራ እያ። ከምቲ ሓርነት ዓባይ ከላ ዘይኮነ፣ ብድሕሪ ነጻነት እውን ከምኡ ዝኣመሰለ ምንቅስቓሳት ተራእዩ ነይሩ። ብድሕሪኡ ግን ኣብ ዝሓለፈ 10 ዓመት፣ 15 ዓመት፣ ተጋድሎ ሓርነት ኤርትራ ሽም ዳርጋ ተረሲዑን ጠፊኡን ጸኒሑ። ሕጂ ክምለሰካ ሓተቲ በዚሖም። ኣብ መጀመርያ ብላ እንተእተኹኻ መን ክብል? ኸዲጃ። ከዲጃ። ካብ ቶሮንቶ፣ ካናዳ። ሕራይ። ከዲጃ ሓንሳእ፣ ካልኣይ መሓሪ ኢኻ ዝበልካ? እወ፣ መሓሪ። ኦራይት። ከዲጃ ቅድሜኻ ኣላ። ከዲጃ፣ go ahead፣ ከዲጃ። ኦኬ። ንሕቶ ዲኻ ዕድል ትበኒ ዘለኻ? እወ፣ እወ። ኦኬ፣ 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 ኦኬ። ኣወል ሰላም ክብል ደሊ ኣለኹ፣ ኩላትኩም ክቡራት ኣሕዋት፣ ከምኡ ከዓኒ ንክቡር ሓው እድሪስ ዳፊ፣ ከመይ ትኸውን ኣለኻ? እንሻኣላ እንቋዕ ነዚ ኣብቅዓና፣ እንቋዕ ነዚ ከዓኒ ኣርኣየና። ቁሩብ እንታይ እሞ ድሓቶ፣ ኩነታት ሕጂ ኣብ ተጋድሎ ሓርነት ከመይ ኣሎ? ንሱ ቁሩብ እንተበልካለይ ብጣዕሚ ደስ ምበለኒ ነይሩ። የቐንየለይ። Thank you፣ ከዲጃ። እድሪስ? ይበሩ። የቐንየለይ ሓብትና ከዲጃ። ኩነታት ናይ ተጋድሎ ሓርነት ኤርትራ ብጣዕሚ ጽቡቕ ኣሎ ክብለኪ ክእል እየ። እዚ ክንመጾ ኢና ከም ሕቶ ከኣ ድሓር ደሓን ሓጽር ቢልካ ንገረልና እምበር ክትገልጾ ኢኻ ኣስፊሕካ። ኦኬ፣ ኖ ፕሮብሌም። ጽቡቕ እዩ ዘሎ። ስለዚ ጽቡቕ ኢና ንኸይድ ዘለና። ኣጆኺ፣ እስኺ ተቓለሲ ስለ ዝኾንኪ ቀጽሊ ጥራይ ኣብ ቃልስኺ። እንሻላህ። Thank you ከዲጃ። የቐንየለይ፣ የቐንየለይ። ኦራይት። መሓሪ። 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 መሓሪ ጋሮይ ሚት ገይርዋ ኣሎ ማለት እዩ። መሓሪ ሰምዓን ዘለኻ? ኦኬ፣ ከነውፅእ ኢና እምበር ኣብታ ሕቶይ ክምለስ እየ መሊሰ። ኣብ መንጎ ኣትዮ ከም ዘቋርፀና መሓሪ ርግፀኛ እየ። ሕጂ ከም ዝብለካ ጽናሕኩ፣ ድሕሪ ነጻነት ኣትያ ኣብ ስጋዕ በዓል ሳዋ በጺሓ እውን ብዙሕ ጉድኣት ከም ዘፍጸት ተጋድሎ ሓርነት ኤርትራ ንፈልጥ ነርና ኢና። ስለዚ ኣላ፣ ኣላ፣ ኣላ ክንብል ጸኒሕና። ኣብ መንጎ እዚ 10 ዓመት ንላዕሊ ግን፣ ሃሎ፣ መን ክብል ኣብ ላይን ዘለኻ? ኣብ ላይን ዘለኻ፣ ኣነ ፕሊስ? እየ። ኣነ እየ፣ ኣነ እየ። መን? ከዲጃ? ኣነ እየ ከዲጃ። ኣይወጻኹን። ኦኬ። ኣይወጻኻን ዲኻ? እሞ ንመሓሪ ብጌጋ ኣውጽኤ። ኦኬ፣ ከዲጃ፣ ደሓን። ኣውጽኣኪ ኣለኹ ሕጂ። ኦኬ። ኣላ ተጋድሎ ሓርነት ክንብል ጸኒሕና። ሓደ 10 ዓመት ንላዕሊ ዝኸውን ኣነ ብሓጺሩ፣ ኣነ ብገዛእ ርእሰይ እውን እንተኾነ፣ ከም ናይ ሓርነት ተጋዳላይ ነበር ዳርጋ ኣብተን ፋሕፋሕ ዝብላ ተፈላለየን ዘለዋ እንተዘይኮይኑ፣ እዛ ናትኩም ሕጂ ትንሳኤ ትገብር ዘላ ተጋድሎ ሓርነት ኤርትራ ትብል ካብ ዘይሰምዕ ነዊሕ ዓመታት እዩ ነይሩኒ። ኣብዚ ሰዓት እዚ፣ ኣብ 2020፣ ተጋድሎ ሓርነት ኤርትራ ሓድሽ ስትራክቸር ገይራ ትንሳኤ ትፈጥሮ ዘላ ምኽንያት እንታይ እዩ? ወይስ እታ ሓርነት ትበሃል ወረ ናይ ብሓቂ ኮይና እሞ ኣብ ቀረባ ግዜ ክትመጽእ ምዃና ተሰሚዑ ድዩ? ምኽንያቱ ሓርነት፣ ተጋድሎ ሓርነት ኤርትራ ጥራይ ዘይኮነት፣ ብዙሓት ደቂሰን ዝነበራ ተጋደልቲ ኣብዚ ሰዓት እዚ እታ ይኣክል ትብል ምንቅስቓስ ካብ ትለዓል ጀሚረን ፍንሕንሕ ክብላ ጀሚረን ኣለዋ። ስለዚ እታ ሕቶይ ናባኻ እንታይ እያ? እቲ ዝሓለፈ ዓመታት ንሕና ዘይሰማዕናሉ ኣበይ ነይርኩም? ሕጂ ኸ ትንሳኤ ትገብሩ ዘለኹም ስለምንታይ እዩ? ሳልሳይ፣ እዛ ሕጂ ስትራክቸራል ፈጢርኩማ ዘለኹም ናይ ተጋድሎ ሓርነት ኤርትራ እንታይ ትመስል? ነዚአን ኣተሓሒዝካ ክትገልጸለይ ትኽእል ዶ? የቐንየለይ የማነ፣ ብጣዕሚ፣ መጀመርያ ንስኻ ትንሳኤ ኢልካ ስለ ዝበልካዮ፣ ንሕና ተጋድሎ ሓርነት ኤርትራ ቃልሳ ዋላ በቲ ዝተረኽበ ተንኮል ውዲት ናይ ሻዕብያን ወያኔን ይኹን ወይ ብካልኦት ባዕዳውያን ካብ ቃልሳ መንም ኣየቋረጸትን። ኩሉ ግዜ ኣብ ቃልሲ እያ ትርከብ። ቃልሳ እውን ቀጻሊ እዩ ክሳብ ስልጣን ንህዝቢ ኤርትራ ትርከብ። ተጋድሎ ሓርነት ኤርትራ ንልፍንቲ ከምዚ ዝበልካዮ ብዙሓት ጉጅለታት ወጺኣ መጨረሻ ልፍንቲ ንግበር ኢላ ምእንቲ ክትኣኻኽብ ልፍንቲ ዝብል ወይ ከኣ ኣምብሬላ መሪጻ ፈጢራ ሃገራዊ ባይቶ መስሪታ ምስ ህግደፍ እውን ክሳብ ኣብ ዝሓለፈ ግዜ ኩሉ ሻዕ ግርጭት ከም ዘሎና ፍሉጥ እዩ። ግን እቲ ከባቢ ዘለናሉ ንሕና ንዓና ብጣዕሚ ኣስጋኢ ስለ ዝኾነ ብዙሕ ነገራት እውን ክስማዕ ኣይተኻእለን። ተሓኤ ናይ ህዝቢ ኤርትራ ውድብ ስለ ዝኾነት እውን ምእንቲ ህዝባ ቃልሳ ክቕጽል ምዃኑ እናቀጸለት ትርከብ እያ። ሕና ሓምሻይ ጉባኤ ጌርና፣ ሻድሻይ ጉባኤ ጌርና፣ ሻብዓይ ጉባኤ ጌርና፣ ሻምናይ፣ ሕጂ እውን 10ይ ጉባኤ ኣብ ዝሓለፈ ወርሒ ታሕሳስ ጌርና፣ ብዙሕ ንህዝብና ዝጠቅም፣ ንቃልስና ዘዕቢ ውሳኔታት ኣውፂእና ንርከብ። እቲ ንዓና ኣብ ወፃኢ፣ ተጋድሎ ሓርነት ኤርትራ ከም እቲአን ካልኦት ክንቀሳቐስ ዘየኽኣላ እቲ ናይ ሓሶት ፕሮፓጋንዳ ኣንጻርና ብጣዕሚ ብዙሕ ስርሒት ስለ ዝገበረ እዩ ነይሩ እምበር፣ ንሕና እቲኦም ገዳይም ተጋደልቲ፣ እቲኦም ናይ ኣባላት ናትና ዝነበሩ ንዓና ንበይንና ገዲፎምና፣ በቲ ኤርትራ ናጻ የውፅያ፣ ሕጂ እንታይ እዩ ዝድሊ ቃልሲ እናበሉ ካባና ክርሕቁ ምስ ጀመሩ፣ ብዙሕ ብዛዕባና ክስማዕ ነገር ኣይተኻእለን። ግን ንሕና ክሳብ ሕጂ እቲ ቃልሲ ናትና ንቕጽሎ ኢና ኣለና። ህዝቢ ኤርትራ ኣብ ውሽጢ ዘሎ ኸዓ ይፈልጥ እዩ ንሕና እንታይ ንገብር ከም ዘለና። ኣብዚ ህዝቢ ኤርትራ ካብዚ ወሪድዎ ዘሎ ፖለቲካዊ ኢኮኖሚያዊ ግጭት እውን፣ ጮከና እውን ተውፅኦ፣ ውድብ ምስቲኦም ካልኦት ከኣነ ሕብረት ጌርና፣ ብዝኾነ ኣገባብ ቃልሲ ንቃለስ ከም ዘለና ኣብቲ ቦታ ዘለ ኣብቲ ሜዳ ንርከብ ኢና። ተጋድሎ ሓርነት ኤርትራ ንህዝቢ ኤርትራ ነቲ ስልጣን ከተረክብ እያ ትቃለስ ዘላ። እዚ ከዓኒ ክሳብ ንዑ ንበጽሕ ብዝገበርና ጌርና ክንቃለስ። ሕጂ ኣብዚ ግዜ እዚ ብዛዕባ ናይ 10ይ ጉባኤና ዝወፀ ውሳኔታት እውን ኣሕፅር ኣቢለ ዳሕራይ ክገልጾ እየ ዕድል እንድሕር ረኺበ። ንሕና ነርና ኢና ንቃለስ ኢና ዘለና፣ ግን ተስፋ ንገብር፣ እቲ ህዝብና እውን ምሳና ኣብ ጎንና ኮይኑ፣ ምሳና ኣትዩ፣ እቲ ምናዳ እዚ መንእሰይ ትርእይዎ ኣለኹም። ንሕና ኩሉ ሻዕ ክንዛረብ ምስኦም ኣኼባ ክንገብር እንከለና እቲ ንሕና ንብሎ ክቕበልዎ እውን ኣይደልዩን እዮም። ንምንታይ እቲ ሓንጎል ናቶም ክሳብ ሕጂ በቲ ናይ ፕሮፓጋንዳ ናይ ሻዕብያ ንሕና ሃገራዊ ውድብ ኢና፣ ናይ ቀቢላ ውድብ ኣይኮናን፣ ናይ ኣስላም ውድብ ኣይኮናን። ኣብቲ ዝመፀ እውን ናይ ኣስላማዊ ውድባት ንሕና ዓብዪ ግደ ኢና ተፃዊትና። ምእንቲ ከምቲ ሓሲቦሞ ዝነበሩ ናይ ጅሃድን ናይ ገለን ዝብል ገዲፎም ንሃገር ንኤርትራ ንናጽነት ህዝቢ ኤርትራ፣ ንሓድነት መሬታን ንሓድነት ህዝባ ክንቃለስ ኢልና ክሳብ ሕጂ ንቃለስ ኣለና። ቃልስና እውን ቀጻሊ እዩ ማለት እዩ። ምንቅስቃስኩም ከም ዘይጠፍአ ይፈልጥ እየ፣ ግን እቲ ምንቅስቃስ ኣብ ሓደ ቦታ ጥራይ ተኸሊሉ ነይሩ። ኣብ ሃገራት ኣዕራብ ክሳብ ሕጂ ብዙሓት ውድባትን ብዙሓት ሰዓብትን ኣለዎኹም። ስለምንታይ ኣብቲ ካልእ፣ ነቲ ካልእ ህዝቢ ክትበጽሖ ዘይከኣልኩም ጥራይ ንዓይ ተገርመኒ። ኣብ ሰዓት እዚ፣ ተጋድሎ ሓርነት ኤርትራ ትንሳኤ ክብል ከለኹ ብታሕጓስ እየ ዝገልጾ። እንቋዕ ኣብዚ ኣብጽሓኩም ክብለካ ዘሎ መጀመርያ። ሕጂ ግን እታ ተኸሊልኩምላ ዝነበርኩም ኣብ ሃገራት ዓረብ ጥራይ ኣነ ዝሰምዕ ነበርኩ። ከም በዓል ዓሊ ዓንተር ኮይኖም፣ ከም በዓል፣ ወዲ መለኪን ኮይኖም፣ ከም በዓል ካልኦት ኮይኖም ከዕልሉኒ ከለዉ፣ ኣብኡ ጥራይ ተኸሊልኩም ነርኩም ኢኹም ትብሉ። ኣብ ላይን ዘእትወካ ዘለኹ ጽበ ተዘይኮይንካ መሊስካ ክትድውል ኣለካ። ግን እታ ተኸሊልኩምላ ዝነበርኩም ኣብ ሃገራት ዓረብ ጥራይ ኣነ ዝሰምዕ ነበርኩ። ከም በዓል ዓሊ ዓንተር ቀዳማይ ነገር ዝኣቲኻ ዘለኻ እታ ኮምፒውተርካ እሞ ሚት ግበራ። ኦኬ፣ ሕጂ ክትጽበ ትኽእል ዲኻ? ያ፣ ክጽበ ራሄል እየ፣ ክጽበ ትኽእል እየ። ራይት፣ መን ክብል፣ መን ኢኻ ዘለኻ ናብኡ? ራሄል፣ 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 ራሄል ቫንኩቨር። መን ትበሃል? ራሄል ቫንኩቨር። ኦ፣ ራሄል፣ ኦኬ። ራሄል ቤላ። ኦኬ፣ ሓንሳ ጽንሐኒ። ኦኬ። ኣብዚኣ እውን ሓደ ሰብ ኣትዩ ኣሎ። ሕጂ ዘእተኹኻ ሰብ መን ክብል? መርሓባ ናዚ፣ ዓሊ ዓንተር መዓክ። ወዲ ዓንተር፣ እንታይ ሽምካስ መሰል ዓልክዋ ዲኻ ሕጂ ተላዒልካ? እዋ፣ ኣለኹ፣ ኣለኹ፣ ዘለኹ። ሓንሳ ክትጽበ ዶ? እሞ ከጥፋ እሞ ከም ብሓድሽ ክድውለልካ እሞ። ኦኬ፣ ጽናሕ እምበኣር፣ ደሓን እዛ ክንቀጽላ ኢና እዛ ዘረባ፣ እድሪስ፣ እዞም ኣብ ዓዲ ዓረም ዘለዉ ጸገም ናይ ቴሌፎን ኣለዎም፣ ንዑ ቀዲምና ክንበ። ጎሄድ ዓሊ፣ ኣሕጽር ኣቢልካ ግን። ዓሊ ዓንተር። ኦኬ፣ ወጺኡ ባዕሉ። ኦኬ፣ ስለዚ እንታይ ክብል ጸኒሐ መሲሉካ እድሪስ? ባዕሉ ከማን ሕጂ መጺኡ ጸኒሑ። እዚኣቶም ብዙሕ ግዜ ዕልል እየ ብዓዲ ዓረብ ዘለዉ። ንሳቶም ከኣ ናይ ተጋድሎ ሓርነት ከም ዝኾኑ፣ ከም ዘንቀሳቐሱ ከም ዘለኹ ነግረኒ እዮም። ነቲ ካልእ ህዝቢ ግን ክትበጽሖ ኣይከኣልኩምን። ስለምንታይ? እወ፣ ንሕና ኣብ ዓዲ ዓረብ ዘለዉ ንዓና ኣብቲ ቦታ እቲ ቀረባ ስለ ዝኾኑ ብጣዕሚ ብዙሕ ኢና ርክባትና። ግን ክትሪኦ እንከለኻ ሕጂ ንሕና ቀደም ብዙሕ ኣይዋ፣ ናዚ፣ ስጉምቲ ናዚ፣ ወሰድና ነርና። ሓንሳ፣ ሓንሳ፣ ሓንሳ ዓሊ። ኦኬ፣ ጎ ሄድ፣ እዚኣ ወዳ ኣሕጽር ቢልካ። እወ፣ ንሕና ኣብ ዓዲ ዓረብ ጥራይ ኣይኮናን፣ ኣብ ኤውሮጳ እውን ኣለና። ሕጂ ኣብ ዝኾነ ኤውሮጳ፣ ኣብ ዝኾነ ሃገር ጨንፈራት ናትና ኣሎና። ኣብ ስዊድን ይኹን፣ ሕጂ ኣብዚ መጻኢ ግዜ እውን ሓደ ዓቢ ኮንፈረንስ ናይቲ ጨንፈራት ናትና ከነካይድ ኢና ኦኬ። ኣለና፣ ንቃለስ ኢና ዘለና። ግን እቲ ህዝቢ ናትና ክርድኣና ወይ ከኣ እዚኦም ስፔሻሊ ኣብ ኤውሮጳ ዘለዉ ክቐርቡና ተስፋ ንገብር። ንሕና በቲ ዝተገብረ ፕሮፓጋንዳ ኣንጻር ናትና ብዙሕ እዩ ተንቀሳቒሱ። በዓል ኦኬ። መለኪን ከምዚ ክብሉኻ እንከለዉ ንሕና ብጣዕሚ ይገርመና እዩ። ኣብ ኣሜሪካ ሕጂ ኣለዉ ናትና ዝቃለሱ ዘለዉ፣ ዝቕጽሉ ዘለዉ ብዙሓት ኣለዉ። ስለዚ ተስፋ ንገብር። በዓል ኣባ ዓሸራ ኣለዉ፣ በዓል ሳሙኤል ገረግር ኣለዉ፣ ብዙሓት ኣለዉ ዝቃለሱ ዘለዉ። ኦኬ። ግን ደሓን። ተስፋ ንገብር ህዝብና ክርድኣና፣ ዓሊ ዓንተር፣ ጎ ሄድ። ቃልስና ክቕጽል እዩ። መርሓባ። ሃሎ ናዚ። ሃሎ ዓሊ። ናዚ መርሓባ። ሰላም እድሪስ፣ ከመይ ኣለኻ? መርሓባ። ኣቡበከር ዓሊ ዓንተር ካብ ጅዳ። ዝኾነ ኮይኑ እቲ ክትብሎ ዝጸናሕካ ብምሉኡ ብዛዕባ ብጻይ ዓብደላ እድሪስ፣ መርሓባ ዓብደላ እድሪስ፣ ተባዕ ጅግና ተቓላሳይ ሃገራዊ ምዃኑ ኣነ ይኣምነሉ። ግን እቲ ኣብ ስልጣን ኣይደልን እዩ ገለ ትብል ኔርካ እሞ፣ ዓብደላ ኣይኮነን ስልጣን ክመርሕ ዘይደሊ ሲ፣ ኣነ እውን ክመርሕ እደሊ፣ ዝኾነ ተጋዳላይ ክመርሕ እዩ ዝደሊ፣ ዝኾነ ተቓላሳይ ከምቲ ናዚ ዝበሎ፣ ዝኾነ ተቓላሳይ ቃልሲ ክመርሕ ዘይደሊ የለን። እቲ ናይ ክያነት ዑዝማ ዝበሃል ናይ ብረት ናይ ገለ ዝብል ዝተባህለ ከኣኒ ዓብደላ እድሪስ ኣብዚ ከም ዘይውዕል ኣነ ይኣምነሉ እየ። ኣብዚ ናይ ክያና ከም ዘየለ። እንተኾነ ግን እቲ ናይ ካልኣይ ሃገራዊ ጉባኤ ዝበልካዮ እድሪስ መሓመድ ኣደም ዝበልካ እቲ ሽግር ክፍጠር ዝተኻእለ ኣብ መንጎ ዕግርግር ተኸይዱ ዝነበረ ግዝያዊ ኣብቲ ጉባኤ ኣብ መንጎ ዓብደላን ኣብ መንጎ ሕሩይን ኣብ መንጎ እድሪስ ሓምድ ኣደምን ነይሩ እቲ ካልኣይ ሃገራዊ ጉባኤ። ግን ሽማግለ እዮም። ነዚ ጉዳይ እዚ ከዘሓሕል ዝኽእል፣ ንኹሉ ክጥርንፍ ዝኽእል ክመርሕ መን ይሓይሽ ተባሂሉ ኣሕመድ መሓመድ ናስር ከም ዝተባህለ ይፈልጥ። ኣነ ገዲም ተጋዳላይ እየ ከማኻ። ከምኡ እውን ዓብደላ እቲ ሽም ናትና ሒዝኩም ትኸዱ ኣለኹም ዝበልካዮ፣ ዝበሎ ናይ ተጋድሎ ሓርነት ኤርትራ ኣብ ናይ 25 ማርች ምስ ተገብረ ዕልዋ፣ ተገብረ ዕልዋ ብዓብደላ እድሪስ፣ እዚ ዘይሕከኽ ጸሊም ታሪኽ እዩ። ካብዚ ተበጊሱ ከኣኒ ነቲ ሽም ተጋድሎ ሓርነት ኤርትራ ብዕልዋ ወሲድኩሞ፣ ሒዝኩሞ ስጋብ ሎሚ ኣለኹም እምበር፣ ነቲ ሕጋዊ መርሕነት ናይ ካልኣይ ሃገራዊ ጉባኤ ዝመጸ ንዕኡ እዩ ዝግባእ ነይሩ። ግን ካብ ህውከት ንምድሓን ተባሂሉ ሰውራዊ ባይቶ ዝብል ሽም ቀይሩ፣ ስጋብ ሕጂ ከኣ ኣብ ግንባር ሃገራዊ ድሕነት በጺሑ ኣሎ ማለት እዩ። ስለዚ በርትዕ እየ ዝብለካ፣ ነቲ ሓቂ ሓቂ ክንብሎ ክንክእል ኣለና፣ ነቲ ጌጋ እውን ጌጋ ከም ዝነበረ ክንክእል ኣለና እየ ዝብል። የቐንየለይ። Thank you። ዓብደልማሊክ ከኣ ሰላም ብለካ ኣሎ ናዚ። መርሓባ። ኩሎም ሰላም ብሉካ ኣለዉ። መርሓባ፣ መርሓባ ኩሎም። ሰላም ዓለይኩም። ዓለይኩም ሰላም ወረሕመቱላህ። ባይ። ኦኬ፣ ራሄል እምበኣር ከነእትወኪ ሕጂ። ሕራይ። ሓቂ ዶ? እወ። መጀመርያ፣ ኣብዚኣ ሰላም ጽንዕኒ እስኪ። ሓርበኛ ተጋዳላይ ኢድሪስ ዳፊ። ዳፊ ብጣዕሚ ካብ ቀደም ኣትሒዞም ስካብ ሕጂ ካብ ተጋድሎ ሓርነት ስካብ ሕጂ ክቃለሱ ምጽንሖም ሞገስን ክብርን እዩ ዝግብኦም። ኣነ ግን ዘላትኒ ሕቶ ሕጂ፣